ካንሰር ብሎ ንሓደ ሓደ ግዜ። ብድኾነ ግን ስጋዕ ሽወደን በፂሐ ነይረ። ኢድካ ሃብ ኢሎምኒ። ሞት ተኾነ ነዞም ብፆተይ እዚኦም ኣሕሊፈ ኢደይ ክህብ ኣይደልን እየ ኢለዮም። እሙት ኣብ ገዛይ ጥራሕ ንገዛይ ውሰዱኒ ኢለ። ናይ ሓቂ እየ እነግረካ ኣለኹ። ተመሊስ ከደናግሩኻ ሓሲቦም ነይሮም። እወ፣ ኢድካ ሃብ ኢሎምኒ። ኢድካ ሃብ ብዛዕባ እዚ ክትሕከም። ነዛ ሰበይቲ እዚኣ እዚ ምጽእ ምሰሉ ነታ ሓንቲ ነታዊ ኣብዛ ኪሻ እዚኣ ኣትያታ። ምስ ፈተሽናያ ሕጂ ናይ 50 ሜትሮ ከይከድና ሕጽረት ናይ ንፋስ ትንፋስ እዩ። እዚኣ ኣየር ፎርስ እያ፣ እዛ እንደልያ። እቲ ኸዓ ኤርላይንስ እንሀልኩም፣ እዚ ሰለስተ ፊኒስትር ኣለዎ ፍለጥ። መብራህቲ ሚለ ትብሎም ኣለኻ? ዓበይቲ፣ እዋ፣ ትሕብሮም። መብራህቲ ኣለዎ፣ ዓበይቲ መብራህቲ ኣለዎ እሱ። ንስኻ ኢኻ ትሕብሮም ዘለኻ? ኣነ እሕብሮም ኣለኹ። ከምኣ ምስ ሓበርክዎም፣ ጽቡቕ ኣብኣ ክንኣስር ኢሎምኒ። እዋ፣ ኣብኣ ኣሰሩ። ልክዕ እሳ ኣብኣ ኣሰሩ ኢለ። ኣብኣ ኣሲሮም ትም ኢሎም። ክንደይ? 13። ኣነ ዝፈልጣ እሳ እያ። እዋ፣ 13 እዮም። መበል 13 እሱ እዩ። ሽሙ የላን ካባና፣ ዋላ ኣብታ መጽሓፍ የላን። ኣውራ፣ ኣውራ፣ ኣውራ ስውኣትና ክዝከሩ ኣለዎም። ከም በዓል ወዲ ብርሃነ ብመሰረቱ ኣይርከቡን እዮም ጽባሕ። በዓል ወዲ ብርሃነ ሲ ሰለስተ ኣንደርግራውንድ እዩ ነይርዎም። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ሃገር፣ ሃገረ ኤርትራ፣ ዝኸበረ ሰላምታና ብምቕዳም፣ ከም ኣሰር ሰዓብ ናይቲ ብዝተፈላለዩ ታሪኻዊ ትሕዝቶታት ንመጸኩም፣ ሎሚ እውን ኣብ ሓደ ፍልይ ዝበለ ታሪኻዊ ዛዕባ ኢና መጺና ዘለና። ከምዚ ብዝሓለፈ እዋናት ሕልፍ ሕልፍ እናበልና፣ ካብቲ ብዙሕ ታሪኻት ናይ ኤርትራ መስተንክራዊ ስራሕ ካብ ዝተፈጸሞ፣ ኣብ ሓደ ቅጽበታዊ ግዜ 33 ነፈርቲ ጸላኢ ናብ ሓሙኽሽቲ ዝቐየረ ስርሒት ኮማንዶና፣ ካብ ውፉያትን ገለ ኮማንዶ ካብ ዝነበሩን ከነምጽኣልኩም ጸናሕና። መቐጸልታ ናቱ፣ ካብቶም ብዙሓት ኣብቲ ስርሒት ዝተሳተፉ፣ ሕጂ እውን ሓደ ውፉይና ምሳኹም ከነራኽቦ፣ ውፉይ እዩ፣ ተጋዳላይ እዩ። ተቐሪብና ዘለና። መን እዩ ንሱ? ንሎሚ እውን ተዳልዩ ዘሎ፣ ኣብዚ ቅያ ስርሒት 18 ደቃይቕ ኣበርክቶኦም ዝገበሩ ውፉያት እትብሉና ዘለኹም፣ ብቐጥታ ናብ ጋሻና ከብለኩም። ስመይ መብራህቱ ገብሩ ሚለ ይበሃል። ኣብ 1976 ኣብ ህዝባዊ ግንባር ተወዲበ ምስ ሓሙሻይ ርእሰይ። እዋ። ምሳይ ተወዲቦም ዝነበሩ ገረህላሰ ኣርኣያ፣ ገረህላሰ ስእሉ፣ ተስፋይ ምሕረተኣብ፣ ሃይለ ዓስቡ፣ ተስፋ ጊዮርጊስ ሃብተማርያም። እዚኦም ሓንቲ ጉጅለ ኮና ንኸይድ ነርና። ኣብቲ መጀመርታ መበገሲና ብማሕበር ሸቃሎ ስለ ዝነበረ፣ ከም ሸቃሎ ኮና ስማዊ ዝኾነ ውጽኢት ኢና ነዋጽእ ነርና። ስጋብ 77 ከምዚ እንዳገበርና ጸኒሕና። ኣብ 77 ግን ግንባራት ናይ በዓል ዓዲ ሓውሻ፣ ዓዲ ሃክፋ ምስ ተታሕዘ፣ እዞም ሽዱሽተ ሰብ ንሕና ብሓደ ተጠርኒፍና፣ ካብቶም ደቂ ዓዲ ገለ ገለ ገንዘብ ኣውፅእ ኣቢልና፣ ሽጋራታት ሒዝናሎም ነቶም ተጋደልቲ ከድና። ኣበይ ዝነበሩ? ዓዲ ሃከፋ ዝነበሩ። ኣስማቶም ሻግራይን፣ እቲ ሓደ እኳ የሎን መስለኒ እምበር፣ ወዲ ባህታ እዩ ዝበሃል። ማሕሙድ ሻግራይ። እወ፣ ሻግራይ፣ ማሕሙድ ሻግራይ እዩ። እዚኦም እዮም ነይሮም። ሕጂ ንሳቶም ኣብኡ ምስ ሃብናዮም ንዕኡ እሞ ከተምጽኡልና ዶ ትኽእሉ ድሕሪ ሕጂ? ወዲ ባህታ ዝበልካዮ ፖሊስ ድዩ? ኖ፣ ወዲ ባህታ ኣይኣተወን ከይኮን፣ ተሰዊኡ ከይኮን ሽዑ። እሱ እዩ ሓላፊ ነይሩ ሽዑ። ትሕቲኡ ሻግራይ እዩ ነይሩ። ሕጂ ከተምጽኡልና ትኽእሉ ዲኹም? ከምዚ ጌርኩም፣ ከመይ ጌርኩም ደኣ ኣምጺእኩሞ ኢልናዮም፣ ትመጻጽኡ ነጊርናዮም። እዋ። ካብ መንእሰይ ደቂ ሰልዓ ዳዕሮ ኢና ኣውጺእና ኣምጺእናዮ። ሕጂ ግን ካብ ኣስመራ ክነምጻልኩም ንኽእል ኢና፣ ጸገም የብልናን ኢልናዮም። ሰለስተ ዓረብያ ናይ ገረህላሰ ኣርኣያ፣ ገረህላሰ ስእሉ፣ ተስፋይ ምሕረተኣብ ዓረብያ ነይረን። እዘን ዓረብያታት እዚኣተን ነተን ካላማዳሪ ኣውጺእና ሽጋራ ንመልኦ። ብውሽጢ? ወይ ሞድየስ ንመልኦ። እዋ። ነዚአን መሊእና ከም ጎማ ኮይነን ስጋዕ ሰልዓ ዳዕሮ በጽሓ። መበገሲ ቦታና ግን ኣብ ጎዳይፍ እዩ ነይሩ። እዋ። ቤተሰብ ነይሮም ናብቲ ናይ ጎዳይፍ ኣብኡ ኢና ንኣቱ። ኣብ ለምለም ምሕረተኣብ፣ ሓብቲ እያ ነቲ ተስፋይ ምሕረተኣብ። ንሳ እውን ውፍይቲ እያ። ውፍይቲ ኣይኮነትን ግን፣ ዋላ ንሳ ኩሎም ስድራ ቤታ ስለ ዝወፁ፣ ዋላ ሓንቲ ትብሎ ነገር ስለ ዘይብሉ፣ እሙን ገዛ ኮነልና ኢልና ኢና። ምስጢርሲ ይወፅእን እዩ። ኣይወፅእን ምስጢር። ከምዚ ጌርና ሰለስተ እብረ ኸውን ምስ ኣውፃእናሎም፣ ድሕሪ ሰለስተ እብረ እቲ ግንባራት ብምሉኡ ብሰራዊት ናህና ተታሒዙ። ምክንያቱ ፀላኢ መፂኡ ስጋዕ ይዓፀናፍ። ሽዑ ካብ ማይ ዓይኒ መፂኦም ሰራዊት መጥቃዕቲ ኣካይዶም። እዚ ትብሎ ዘለኻ ሕጂ ኣብዚ ግንባር ሰሓርቲ ምስ ኮነ? ኣብዚ ግንባር ሰሓርቲ። ናባና ንሰላዕ ዳዕሮ ደይቡ። ካብ ዓዲ ሃገፋ ትኺሉ ንሰላዕ ዳዕሮ። መስከረም እዩ ከማን ነይሩ። ወርሒ መስከረም እዩ። ኣብዚ ወርሒ እዚ ማእለያ ደይብሉ ሰራዊት እዩ ናይ ፀላኢ ኣብኡ ረጊፉ። ቀንዲ ኣበይ ቦታ? ኣብ ውሽጢ ዓዲ ንሸነኽ ሕዛእተን እቲ ዝበዝሐ እዩ። እምበር ስጋዕ ማይ ጉንዲ ከማን ኣብቲ ታባታት ናይ ማይ ጉንዲ ዋላ ኣብኡ እዩ። ሕጂ ኣነ እልይ ኢለ ነይረ ካብቲ ዓዲ። ኣቐዲመ ትኽ ኢለ ኣትየ ማይ ፅእ ዝበሃል ኣላ ናብቶም ሰራዊት ብጉያ መፅየ እዮም። ሓደ ውጉእ ሒዘ ክድይብ ከለኹ፣ ጥይት ብዝያዳ ስለ ዝዘንብ ነበረ፣ ኣታ ከይለክመካ ብለኒ፣ ካባኻ ዶ በሊጨ እየ ኢለዮ። ሒዘዮ ትኽ ኢለ ታራታራ ናይ ዓዶም ዛንታ ኣብፂሐ። ኣብዚ ታራታራ ምስ ኣብፃሕክዎ፣ ኣቦይ ቀሺ ትካቦ ዝተባህለ ወዲ ሰላዕ ዳዕሮ፣ ኣብኡ መንእሰያት ሒዙ ጸኒሕኒ። ዝወደይ፣ እንካ ንስኻ እዞም መንእሰያት ሒዝካዮም ኪድ፣ በታ ዝኸድካያ ጌርካ፣ ኣነ ግን ነዚ ውጉእ ሒዘ ንዓጸናፍ ከውርዶ እየ ኢሉኒ። እዋ። ኣነ ትኽ ኢለ ሒዘዮም ናብኡ ተመሊሸ፣ ኣብኡ ውጉኣት ጸኒሖም፣ ሒዞሞም ከይዶም፣ ገሊኦም ከኣ ምሳና ተማሊእናዮም። ስጋብ ገምገም ገመገመግም ኲናት ዝነበረሉ ብምሉኡ ምስኦም እዮም ተማሊኦም እቶም ሰራዊት ሽዑ፣ እቶም ሕክምና። እዋ። ምኽንያቱ እዛ ቀዳመይቲ ዝረኣዩኒ ምስኦም ሒዞምኒ ንዓናይ ጥራሕ እዚ ቦታ ምርሓና ኢሎምኒ፣ ንዑ መሪሐዮም። ገምገመ ገምገም ኬድና፣ ውጉኣት ኣብኡ ዝጸንሑ እንዳሰደድና፣ ውጉኣት ኣብኡ ዝጸንሑ እንዳሰደድና፣ ተመሊስና ንዓዲ ኣቲና። ናበይ? ንዓዲ ሰላዕ ዳዕሮ። ኣብ ሰላዕ ዳዕሮ ናይ መን ተቐማጢ ኢኻ ነይርካ? ሰላዕ ዳዕሮ። ኣቶም ሰላዕ ዳዕሮ። ሰላዕ ዳዕሮ ኢኻ? ሰላዕ ዳዕሮ። ሰላዕ ዳዕሮ ሒዘዮም ኣትየ፣ ዓራታት ካብ በዓል እንድያ መኮንን፣ ካብ እንዳ ዓልቀለታ ባህታ ሓያለይ ዓራታት ኣውፂእና፣ ነቶም ኣዝዮም ተሰነፉ ናህና ሒዝናዮም እንዳፋነና፣ ኣብኡ እየ ሓዲረ። ኣብቲ በረኻ ኣብኡ። ኣብኡ ሓዲረ ንጽባሒቱ ገረላሰ ስእሉ፣ ገረላሰ ረኣያ፣ ተስፋይ ምሕረተኣብ መጺኦሙኒ። እዋ። እሶም ምስ መጹኒ ሕጂ እተን ታንክታት ክንርእየን ሽዑ ኢና ከድና ንሕና። ኣይነ ታንክታት? እታ ታንክ ብኡ ተሃሪማ ዝነበረት ኣብ ሰላዕ ዳዕሮ ኣብቲ ጽርግያ ሽዑ ኢና ክንርኢ ከድና። ከድና ነታ ታንኪ ኣማዕዲና ኢና ርኢናያ፣ ምኽንያቱ ሰብ ስለ ዝነበርዋ። ንሕና ሕጂ ትኽ ኢልና እታ መጀመርያ ዝተማረኸት ታንኪ ህዝባዊ እታ መጀመርታ ዝተማረኸት፣ እወ፣ ተማረኸት ናይ ህዝባዊ ግንባር። ካብኣ ትኽ ኢልና ውጉኣት ናህና ኲናት ስለ ዝነበረ፣ እዋ። ደድሕሪኦም እዮም ዝኸዱ ነይሮም። ኣብዚ ናይ ዓዶም ዞማት ናብኡ ከድና። ኣብኡ ምስ ከድና ኣብቲ ናይ ዓዶም ዞማት ቦታ ውጉኣት ጸኒሖምና፣ ውጉኣት ሒዝናዮም እንዳኣተና ከለና፣ እዚ ሳልሳይና ዝነበረ ውጉእ። መን እዩ እሱ? ገረላሰ ስእሉ። እዋ። እዛ የማነይቲ ኢዱ በዛ ኣትያ፣ በዚ ትወጽእ። ነፋሪት እያ መጺኣትና። ነዛ ነፋሪት ምስ ሃረመቶ እወድቕ፣ ምስ ወደቐ ሒዝናዮም ንኽልቲኦም ኣብቲ ሕክምና ናይ ዓዶም ዞማት ወሲድናዮም። ሕጂ ትኽ ኢልና ሕክምና ኣነ ስድራ ቤት ኢና ምስኡ ምስ ወዲ ነቶም ስድራ እምበኣር ክነግር ኢለ ትኽ ኢለ ንዓጸናፍ ወሪደ። ማእታ ናብኣ ኮይኖም ክርእይዎ ደሓን ምዃኑ ንሕክምና ከይድ ስለ ዝነበረ ደሓን ንገሮም ተባሂለ ክነግሮም። ከይሻቐሉ እዩ። ከይሻቐሉ። ንሕክምንኡ ከይዱ ኣብ ሕክምንኡ ሓውዩ መጺኡ። ብጀካ ገረላሰ ስእሉ ሕጂ ብምሉእና ሕጂ እቲ ቦታ ናህና ስለ ዝሓዝዎ መራሕቲ ጉጅለ ኮና። ብጀካ ገረላሰ እቶም ሓሙሽተ እቶም ናተይ ኣባላት ኣብኣ መራሕቲ ጉጅለ ገይሮምና። ግርማይ ሃብተማርያም ዝበሃል፣ ስዉእ ግርማይ ሃብተማርያም በቲ ሕጂ ተረሺኑ ብጸላኢ፣ እሱ መራሕ ጉጅለ እዩ ነይሩ። እዋ። እዚ ግርማይ ሃብተማርያም ክብለካ ከለኹ ሕጂ ኣዝዩ ሓያል ኣብቲ 77 ነዞም ኩሎም መንእሰያት ናይ ሰላዕ ዳዕሮ ከም መምህር ኮይኑ ዝዕልሞም ዝነበረ፣ ንሜዳ ክወፁ ዝገበረ ንሱ እዩ። ወዳቢ ነይሩ ማለት እዩ። ወዳቢ። እዋ። ኣሕዋቱ ምስኡ ነይሩ፣ ሓደ ፍሳያ ዝብልዎ፣ ፍሳያ ሃብተማርያም፣ ሓጎስ ሃብተማርያም ዝብልዎ፣ ኣብኡ ኣብቲ ጎላን ንብሎ ሕጂ ብዚ ናይ ኣደምዛት ኣብኡ ተሰዊኡ። ታባ ጎላን። ታባ ጎላን። ኣብኡ ተሰዊኡ። እቲ ፍሳሄ ብድሕሪኡ ወፂኡ። ግርማይ ግን ስጋዕ 1983። 1983። 1983 ኣጋጣሚ ኮይኑ ንስራሕ ትኣቱ ሓንቲ ቲኤንቲ ተፃወደት ነይራቶ። ነታ ቲኤንቲ ሒዝዋ ኣምሓራይ ወዲቦም ስለ ዝነበሩ ምስቲ በዓል ዳዕሮ ጳውሎስ ዝበልኩኹም፣ እዋ። ኣንተ ይፈልጦ እየ ስሙ፣ ወዲ ዳዕሮ ጳውሎስ ግን ነይሩ ደልኩኹም። ምስ እዩ። ሓትንኡ እውን ነይራ። ኩሎም ወዲቦም ኣምሓራይ ናብኣ ናብቲ ኤምዳድ ክኣቱ እያ እታ ነታጒት ተመዲባ። እዋ። ዕድል ኣይረኸቡን። እቲ ተወዲቡ ዝነበረ ኣካል ተቐይሩ ካብቲ ቦታ እቲ። እቲ ኣምሓራይ ዝበልካዮ። እቲ ኣምሓራይ ዝብለኩም ዘሎ። ምስ ተቐየረ ንሳቶም ምንታይ ደኣ ክንገብራ ኢሎም ነስመራ ኣትዮማ። ኣነ ኣምፅዋ ኢለ እዮም። ምኽንያቱ ተኣዚዘ ነስመራ ከይተእትውዋ ኣምፅዋ ኢለ እዮም። ኣትያ ክንሰርሓላ ኢና። ምኽንያቱ ንሕና ንሕተተሉ ኢሎም ንፉዓት እዮም። ብድልየት እዩ። ኣበይ ኣብዛ እንዳ ዕውራን ኣብርሃ ባህታ ልክዕ ኣብኣ ኣፃዊዶማ። እንዳ ዓይነ ስውራን። እንዳ ዓይነ ስውራን። እዋ። ኣብኣ ምስ ተፃወተት እታ ነታጒ ዓኪሳ ኣብኡ ከላ ጥራሕ ጠጠው ኢላ። ኣይሰራሐትን። ጠጠው ኢላ ኣብታ ደላታ። ሕጂ እዋ። እንድሕር ጠጠው ኢላ ክትትንከፍ ኣይግባእን። እዚኦም ፈለማ እዮም ስለ ዝነበረ፣ እቲ ሓደ ወዲ ዳዕሮ ጳውሎስ መፂኡ ትንክፍ ምስ ኣበላ ኣብኡ ከላ ትባራዕ። ታይም ቦምብ እዩ ነይሩ ማለት እዩ። ግዜ ኣኸለን ዝፀኒሑ ነይሩ ዘይተተኮሰ። ግዜ ኣኺሉ ሰዓት ብሰዓት እንዲ። ኣቐዲማ ግን ታይመር እኮ ኣብያቶም። ታይመር እኮ እዩ። እዋ፣ እዋ። ሕጂ ታይመር ስለ ዝኾነ እንድሕሪ ተፀበይዋ። ኣፃዊድካዮ፣ እንድሕሪ ፃዊድካዮ ኣይትምለሶን ኢኻ። ወይ ቅድሚ ሰዓቱ ክትምለሶ ኣለካ። እዚኦም ግን ሰዓቱ ስለ ዝሓለፈ ተመለሹ እዩ ዝቐትሎም ዘሎ። ሕጂ እቲ ሓደ ተሃሪሙ ብኢዱ፣ ግርማይ ሃዲሙ፣ ሓደ እውን ነይርዎም ኣነ ኣይፈልጦን እየ፣ ሃዲሙ። እዞም ሰባት እዚኣቶም ሕጂ ብስራሕ ነይራቶ ንእሽተይ ግርማይ እንዳ ፈለኛሞ ጀሚሩ ነይሩ ኣብቲ እዋን እቲ። ካብታ እንዳ ፈለኛሞ ክተውፅእዮ ከም ዘለኪ ኢለ እያ ኣዲኡ ኣውፅእዋ፣ ኣውፅኣቶ። ወፂኡ ኣብቲ ዓዲ ኣብ ዝኾነ ኣኼባታት ናይቲ ዓዲ ከይትሳተፍ ኢሉ። ዕጡቕ በዓል ሽጉጥ እዩ። እዋ። ከይትሳተፍ ኢሉ ኣጋጣሚ ኮይኑ ፀሓፈልና ስለ ዝበልዎ ናይ ልምዓት ኣብኡ ክፅሕፈሎም ከሎ ሕጂ ሓበሬታ ካብ ደቂ ዓዲ እዩ፣ ካብ ካልእ ክትብሎ ኣይትኽእልን ኢኻ። ሓስዮምሉ። እዋ። ሓስዮምሉ፣ ገዝኡ መፅዎ ነይሮም፣ ገለ ይቀላቀልዎ ነይሮም። ኣብ መወዳእትኡ ኣበይ ዝቕመጥ ታካ ነይሩ? ሰላዕ ዳዕሮ። እዋ። ኣብ መወዳእትኡ ግን ሒጆሞ። ሒጆሞ ማርያም ጉብእ እትዮሞ። ወታደራት ፀላኢ ሒዞሞ። ወታደራት ፀላኢ። ኣብቲ እዋን ሰላዕ ዳዕሮ ሚለ ኣብ ትሕቲ ህዝባዊ ግንባር ዘይኮነን ነይሩ? ኣብ ትሕቲ ህዝባዊ ግንባር ኣይኮነን፣ ኣብ ትሕቲ ፀላኢ። እዋ። ብቅድሜናን ብድሕሬናን ኩሉ ብጎንናን ፀላኢ ዘሎ። ግንባር ሰሓርቲ ስለ ዘሎ ዓሪዱ ኢለ እየ እዋ፣ ካብ ጎርባዓቲ እኒኦ ነፃ እዩ። ኣባና ግን ቀበሌ፣ ቀበሌ ነይረ እንድየ ዝብለካ ዘለኹ። ኣነሲ መራሕ ጉጅለ ነይረ፣ ምዝላቕ ኮይኑ፣ ምዝላቕ ምስ ኮነ፣ እቲ ምዝላቕ ንሕና ተሪፍና። ኣነ፣ ገርህላሴ፣ ተስፋ ጊዮርጊስ ካብታ ጉጅለ፣ ተስፋይ ከይዱ፣ ሃይለ ዓስቡ ከይዱ። ገርህላሴ ስእሉ ብማህረምቱ ተሃሪሙ፣ ሽዑ ንዓዲ ተመሊሱ። እዞም ሰለስተ ሕጂ ኣብ ዓዲ ተሪፍና ማለት እዩ። ግርማይ ሕጂ ማለት ርሸን ኣሎ። ግርማይ ድሕሪ እዩ። ተታሒዙ በታ ዝበልካዮ? በታ፣ እወ፣ እታ ኣንፈት ደኣ ሂበካ ዘለኹ እምበሪ፣ ድሕሪ እዩ። 1983። 1983። ኣብ ማርያም ግቢ? ኣብ ማርያም ግቢ 1985 እዮም ተረሽኖም። ዝኣተወ ግን ሰዓት ኣለዎ። 83 ግን ኣትዩ። 83 ግን ኣትዩ። እዚ ሰብ እዚ ሕጂ ኣዝዩ ሓያል ተዋሳኣይ ብኩሉ እዩ ነይሩ። ኣብዚ ካብ ውፍያት ሕጂ ንሕና ጀመርናሉ መጀመርታ ህዝባዊ ግንባር ጀማሂር ዝበሃሉ ነይሮም። እቶም ጀማሂር እዮም ንዓና ጎስጒሶምና። ኣባላት ስለ ዝነበርና እንዳተመላለሱ እንዳተመላለሱ ንጎርባዕቲ ፅውዑና፣ ነዛይሒ ፅውዑና፣ ንዓተወደ ፅውዑና። ሰሎሙን ጓልቀሺ፣ ሰሎሙን ዘራብሩኽ ጓልቀሺ ሓረጉ፣ ኪዳነ ማንጀት ዝበሃሉ ነይሮም። እሶም እዮም ብዝያዳ ኣብቲ ውፍያት ክንበፅሕ ዝገበሩና። ክሳብ ሕጂ እውን ብሂወት ኣለዉ እዚኦም? ብሂወት ኣለዉ። እዞም ሰባት እዚኣቶም ተኽኢሎም ንወዲ በርሄ እዚኦም ብቑዓት እዮም፣ ኣብ ውፍያት ክሓልፉ ይኽእሉ እዮም ምስ በልዎም እዩ ንዓና ኣብኡ ኣሕሊፍና። ኣብኡ ምስ ኣሕለፈና ንሕና ቀልጢፍና ኢና ናብ ስራሕ ተሳቲፍና። ቀልጢፍና ንስራሕ ምስ ተሳተፍና ኣብዚ 1979 እየ ኣነ ኣብ ውፉይ ኣቲኸ። ወርሒ 2 ምዝላቕ ምስ ተገብረ ዓመት ኣይመልአን፣ ኣብ መንፈቑ ማለት እዩ። እየ ኣነ ወርሒ 8 ምዝላቕ ኮይኑ ወርሒ 2 ከዓ ዓጢቐ። ሕጂ ምሳይ ዝዓጠቐ ገርህላ ሰርኣያ፣ ክልተ ካብ ሰላዕ ዳዕሮ፣ ሓደ ካብ ዓዲ ኮምቦሎ፣ ክልተ ካብ ሽከቲ፣ ክልተ ካብ ጎርባዓት እዮም። ካብ ሽከቲ ኸ ነይሮምኹም? ኣብ ሽከቲ። በዓል ወዲ ኸፈላ ገለ ድዮም? ደሓን ክነግረካ እየ። ሕጂ ካብ ዓዲ ኮምቦሎ ሃብተፅዮን ሃብተ ማርያም፣ ካብ ሽከቲ ገብሩ ፍስሓፅዮን ዝበሃል ነይሩ ምስ ተኪኤ ብርሃነ። ካብ ዓዲ ጎርባዓቲ ኩሒል ጅግና ነይሩ። ብቐላይ ከማን ብውሕጅ ተሰዊኡ ንሱ። መን እዩ? ወዲ ስዩም ተኽለ ሃይማኖት ተኽለ ሃይማኖት ስዩም። እሱ እቲ ዝሓየለ ሰብ ዝነበረ ከማን እዩ ካብታ ጉጅለና። ካብ ሰላዕ ዳዕሮ ገረላ ሰርኣያን መብራህቲ ገብሩን ሚለ ማለት እዩ። እዚኦም ሸውዓተ ኢና ነርና። ጉጅለ ናይ ሽከቲ እውን ነይራ ኢልካ ሚለ? እሶም እንድዮም ወዲ ብርሃነ ጥርንፈ እያ እዚኣ እኮ። እዛ ጉጅለ ናህና ክልቲኦም እንድዮም። ገብሩ እንድየ ዝብለካ ዘለኹ። ገብሩ ፍስሓፅዮን በዓል ወዲ ኸፈላ እውን። እወ፣ እሳ ደለ። እወ፣ በዓል ወዲ ኸፈላ ከዓ ንበይኖም ካልእ ጉጅለ ነይሩ። ምልእቲ ክትኮን እታ ታሪክ፣ እወ። እወ። በዓል ጉጅለ፣ በዓል ወዲ ኸፈላ 84 83 ኣብኡ እዩ ኣብቲ ዝዓጠቑ። እወ። ኣብኣ ክዕጠቑ ክብሉ ከዓ እዮም ሕጂ እዚ ግርማይ ሃብተማርያም ዝብለካ ዘለኹ ምስኦም ምስ ዓጠቐ እዩ ነታ ነታጒ ሂብናዮ። ኣነ ሕጂ ኣትየ ምስ ሃብናዮ ንገዛ ርእሱ ሒዝዋ ምስ ኣተወ ከም ዝብለካ እታ ቀዳመይቲ ታሪክ ትሰያ። እዚኣቶም መነ መን እዮም? መስፍን ርእሶም፣ ሸቃ ርእሶም፣ ወርባዕተ። ርእሶም፣ እዋ። ወዲ ኸፈላ ጎይትኦም ሰጊድ፣ ጎይትኦም ሰጊድ ግርማይ ሃብተማርያም፣ ግርማይ ሃብተማርያም፣ ግርማይ ሃብተማርያም ዓዲ ቀሺ ከዓ ነይሩ። ዓዲ ቀሺ እሱ ከማን ተሰዊኡ መወዳእታ። ተሰዊኡ እሱ ኸዓ? እዋ፣ ተሰዊኡ። እዞም ሰባት ኣሮን ማለት እዩ? ንሕና ሕጂ ኣሮን ድዩ? ኣሮን? ወልደ ሚካኤል እቡ። መን ዳ? መን ኢልካኒ? ኣሮን ወልደ ሚካኤል። ኣሮን። እዋ። ኣሮን ወልደ ሚካኤል። ሕጂ እዚኣቶም ጉጅለ ናቶም፣ ካልእ እውን ነይሮም ምኾኑ እዚኦም ኣነ እቲ ዝፈልጦም ማለት እየ። ምክንያቱ ከም ዝዓጠቑ ንሕና ኢና ምቑሩብ ንፈልጥ እምበር ኣይትፋለጥን ኢኻ። ንሓድሕድካ። እዋ። ኣብኣ ሕጂ ተጋዳላይ ኣብ ዓፀናፍ እውን እየ ዝብለካ ዘለኹ፣ በዓል ወዲ ሓጎስ ነይሮም። ዓዲ ሕደሮም፣ ዓዲ ባ መን ኢኻ ዘሎ፣ ዓዲ ሕደሮም ክልተ ነይሮም። ሕጂ ንሳቶም እውን ሙሉኣት እዮም። ሸቃ ነይሩ፣ ሓጎስ ሸቃ ዓዲ ዳምባ። እዋ። ወዲ ፍሬዝ ግን ብሎ ኣዛምር ነይሩ። እዋ። ጓል እውን ነይራቶም። እዚኦም ሕጂ ነፍሶም ዝኸኣሉ ድሕሪት እዮም ተወዲቦም። እዚኦም ድሕሪት እዮም ዓጢቖም። ግን ቅድሚ በዓል ግርማይ እዮም ዓጢቖም። ሕጂ ካልኦት እውን ዝዓጠቑ ነይሮም፣ ግን ብዙሕ ስለ ዘይንፋለጥ፣ ንሕና ግን እዞም ሓደ ጉጅለ ሽዱሽተና መደብና ብሓደ ኢና ንወስድ። መደብና ብሓደ ወሲድና፣ ሕጂ መጀመርታ ንሕና ዝወሰድናዮ እዋ። ነተጉቲ ኣብ ዝተፈላለየ ቦታታት ሓሓሊፍና ነተጉቲ ንገብር ነርና። ኣብ ጸላኢ ዘለዎ፣ ኣብ ጸላኢ ዘለዎ፣ ኣብ ጸላኢ ዘለዎ። መስመር ናይ ጸላኢ ዘለዎ ማኪና ትኣትዎን መስመር ናይ ጸላኢ ንገብረሉ። መስመር ከም በዓል ዓዶምዘማት ማለት እዩ። ሃንደሳ ሒዝና ንኣቱ፣ እቶም ሃንደሳ ምሳና ኮይኖም እቲ መገዲ ይቐብሩሉ። ዋላ ሃንደሳ ተማሂርና እንተኾንናስ፣ እሳቶም ብዝያዳ ባላሓትሉ። ብድሕሪኡ ኣብ ቀበሌታት ምፍራስ ነይሩ። ቀበሌታት ኣፍረስና ከለና፣ ሕጂ ንኩለን ተን ከባቢ ተወዲቦም እዮም። ተወዲቦም። ቀበሌታት ምፍራስ ክትብል ሚለ፣ እቲ ዝጸንሐ ምምሕዳር ምምሕዳር ማለት እዩ። ምእላይ ማለት እዩ። ምእላይ እዩ። ሕጂ መጀመርታ እቲ ክስታይ እዮም ጥራሕ ኣውሪድናዮ። ማህተሞምን ገለመለ። ብድሕሪኡ ግን 24 ተመርጹ ነይሮም ድሕሪ 92። ነቶም 24 ተመርጹ ሙሉኦም ይረዱ ተባሂሉ። ዋላ ዝዓጠቐ፣ ዋላ 92 ዋላ 82? ድሕሪ 82። እዋ። ይረዱ ተባሂሉ። ሕጂ እዛ ወዲ ህዳ ትዛረበላ ዝነበረ ከማና ዋላ ናይ ሰላዕ ዳዕሮ ኣውሪድናዮም፣ ናይ ዓዲ ጎምበሎ ኣውሪድናዮም፣ ናይ ዓዲ ላጉየን ኣውሪድናዮም፣ ናይ ዓዲ ሓሙሽተ ኣውሪድናዮም። ንሜዳ። ነፍሲ ወከፎም ሕጂ እዚኣቶም ተወዲቦም እዮም ጸኒሖም። ምኽንያቱ ጀማሂር ረኽብዎም፣ ባዶ ሽዱሽተ ትረኽቦም፣ ፍሉያት ሰባት ኣለዉ። ነቶም ፍሉያት ሰባት ኢኻ ትረክብ። ንሓር ነቶም ፍሉያት ሰባት ትረክብ፣ ንሳቶም ጠርኒፎሞም ጸንሑልካ፣ ኣብኣ ኪድ ኢልካ፣ ያላ ተበገሱ ጥራሕ ኢኻ ትብል። ብኻልእ ቅርጺ ምምሕዳር ትቕይርዎ ኣለኹም? ነውርዶ ኣለና፣ ንቕይሮም፣ ኣሲርናዮም ኢና። እዋ። ዋላ ኣሲርናዮም ኢና እኳ። ተኣሲሮም ልዕሊ ሓደ ወርሒ ከይዶም እዮም። ድሕሪኡ ንሕና ኣብ 81 ክንበጽሕ ከለና ሕጂ ስርሓት ናይ ኣስመራ ኢና ጀሚርና። እንታይ እቲ ስርሓት ናይ ኣስመራ? ስርሓት ናይ ኣስመራ ኣለቃ ክፍለን ገረላ ስርኣያን ማኪና ገዚኦም። በዛ ማኪና ጌርና ነተጉቲ ነእቱ። ነተጉቲ እቲና ኣብ ኣስመራ ንጸውዶ። ካበይ ተእትዎ? እንዳ ለቲ ኪዳን ጓል ኣቦኻ ጊለ። ሕጂ ኣባሻውል ሓንቲ መዓልቲ፣ እወ፣ ኣባሻውል። ሓደ መዓልቲ ኣማን ዓንዶም ኣትዩላ ዝነበረ፣ ኣቲና ንራዕድን ሽበራን እዩ። እቲ ሓሰር ናይ ሳዕሪ ዝነበረ ዕዳጋ ሓሙስ። እዋ። ንዑ ሰለስተ ፈንጂ ኣጻዊድናሉ። ኣብ ወወክማ ሓንቲ፣ እታ ናይ ወወክማ ጅራፍየር ምሻላ፣ ኣብታ ጅራፍየሪ ባዕለይ ከማን ገይረያ፣ ከምዚኣ ገይረ፣ ኣውርድ ኣቢለያ፣ ደድሕረይ ካብ ተጽዕን ነይሩ ኩነታተይ ይከታተል። ባዕልኻ ኣጻዊትካያ? ባዕለይ ኣእትያ፣ እዋ፣ ባዕለይ ኣጻዊተያ፣ ባዕለይ ኣእትያ፣ ኣብኣ ኣንቢረያ። እሳቶም ናብታ ሳዕሪ ንኸዱ ኸዓ ተኽለ ሃይማኖት፣ ኩሒል፣ ገረላ ስርኣያ። እዚኦም ከዓ ናብታ ሳዕሪ ኸይዶም ነተን ሳዕሪ ከቃጸላ ከም ዘላ። ሕጂ ከምኡ ክብለካ ከለኹ ኣብ ነፍሲ ወከፍ ነታጒ ናይ ደቂቃይቕ ፍልልይ ኣሎ። ኣብ ከመይ ሰዓት ትገብሮ ነርኩም? ወጋሕታ እንዲ። ወጋሕታ እዩ። ልክዕ ሕጂ ኣብቲ ናይ ንግሆ ሽዑ ትኮስ ከም ዘለዎ ናይ ሓደ ሰዓት ገሊኻ ትዎ። ምኽንያቱ ጸላኢ ከይረኽበካ። እዋ። ነዚ ጌርና መጀመርታ መዓልቲ ወጺና። ነዚ ጌርና ምስ ወጻእና ብሰላም ወጺኹም? ብሰላም ወጺና። ካልኣይ መዓልቲ ኸኣ ኣብ 81 ግን ቅድሚኣ ስራሕ ኣላታ ድሓን እሳ ድሕሪኣ ክንገልጻ። ሕጂ 81 ናይ ጀብሃ ምውጻእ ነይሩ። ምስጓጉ። ሕጂ ናይ ጀብሃ ምስጓጉ ስለ ዝነበረ ጀብሃ ኮብኪብካዮም ንጽልማ ገጹ ንሕና ሕጂ ከም ሓለዋ ምስኦም ነርና። ኣነ እኳ ኣይኮንኩን ቀበሌ ስለ ዝነበርኩ ገርሀላ ስርኣያ ወዲ ህድኣት ካልእ ኮታ ብምልኦም ከይዶም ነይረ። ወዲ ህድኣት መኖም? ወዲ ህድኣት ተዓብዩ ምሳና። ተዓብዩ ኩሒል። ሚኬለ። የማነ ህድኣት፣ የማነ ህድኣት። እዋ። እዋ። ሕጂ ከይዶም ምስ መጹ፣ ሕጂ ሓያላት ናይ ነተጉቲ ናይ ከቢድ ብረት ዝተማህሩ ኣለዉ። ነዞም ዓበይቲ ናይ ከቢድ ብረት ዝተማህሩ ንዕኦም ሒዝናዮም ክንኣቱ ኢና ይበሃል። ናበይ? ኣብዚ ናይ ጻዕዳ ልዕሊ ዓዲ ቀን፣ ዓዲ ላምዛን፣ በቲ ዝባን ብኡ። ሕጂ ኣብኡ ኮይኖም ብረት ክትኩሱ። ንዓይ ከዓ እንታይ ይወሃበኒ? ናበይ ክትኩሱ ሕጂ? ነስመራ፣ ንሰምበል፣ ንኤርፖርት። ንዓይ ከዓ ናበይ ይወሃበኒ? ነታ ጉትቲ ክተክል ናብዚ ናይ ማይ ኣንከር ተገይርዎ ዘሎ ናይ ዓዲቀ። እዋ። ልክዕ ናበን ከዓ ንዓይ ተስኢነ። ልክዕ ምስቲ ናቶም ተበራኽ። ተበራኽ። ምስቲ ናቶም ተወሃሂዱ ክትኮስ። መጀመርታ መዓልቲ ፈሺላቶም ንዓ ቀልጢፍካ ንስኻ ከዓ ስሓበን ኢሎምኒ፣ ቀልጢፈ ስሒበየን። ኣብኡ ከለኹ እየ ኣዝልቕ ኣዝልቕ ኣቢለ እየ ዝመፅእ። ኣዝሊቐየን ተመሊሰ። ብድሕሪኡ እውን ፈሺላቶም ንዓን ዘሊቐን እየን ነይረ። ኣብ መወዳእታ ተበጊሶም ክኸዱ ከለዉ ግን ግበረን ኢሎምኒ። ዳርጋ ልክዕ ምስታ ሰዓትሲ ናይ ፍርቂ ሰዓት ፍልልይ እየ ተኩሸ ናብኣ ኣፃዊደየን። ልክዕ ማይ ጉንዲ ክበፅሑ ከለኹ ተኹሲ ተጀሚሩ። እዋ። ምስተን ሕጂ ናይ ላምዛ ዝነበራ ምስአን ተወሃሂደን ሰለስቲአን በብታራ ነናይ 5 ደቂቕ ፍልልይ ገይረ ኣፃዊደን በዚኣ መሰረት ተፃዊተን። እንታይ ንምህራም እዩ ሕጂ እቲ ምፅዋት? ናተይ ሚዛን ሓይሊ ፀላኢ ናብ ሓደ ኣንፈት ከይህብ ናብዚ ኣንፈት እዚ እንተላይ ክርኢ፣ ናብዚ ኣነ ዝፃወድኩሉ ኣንፈቱ ናብኡ እንተላይ ከብል እዩ። መናውራ እዩ እሞ። መናውራ እዩ። መካይን ምቅፃል፣ ኣብ ፅርግያ ዝሓልፋ ገለመለ ኣይኮነን። ኣይኮነን። ነዚ ሕጂ ጌርና ንሳቶም ስርሖም ገይሮም ከይዶም ተወዲኡ። ብድሕሪ እዚ ኣብ 81 ንሕና እንደገና ናበይ ንኣቱ? ንውሽጢ ንኣቱ። ነስመራ። እዋ። መን እዩ ዘእትወን ዘሎ ሕጂ ነተጉቲ? ኣለቃ ፍላን ግርህላሰን እዮም። ቀንዲ ከማን ግርህላሰ፣ እዚ ባ ግርህላሰ ዘይኮነ፣ ሃለቃ ክፍለ ተሸኪሙ ናብታ እንዳ ኣዴኻ ለቲ ኪዳን ቀንዲ እሱ እዩ ዘብፅሐን። ሃለቃ ክፍለ ታክሲ ነይራቶ በሃል። ታክሲ ኣይኮነትን። እንታይ? ንኣሽቱ እየን፣ ንኣሽቱ መኪና። እዋ። ብድሕሪት ግን መሕብኢ ነይርዋ ምሽ? በታ ሴላ። እዋ። ተሰሪሕላ ይበሃል። ነታ ሴላ ሓፍ ኣቢልካ፣ ኣው፣ ባዕሎም ተባላሓትሉ እዩ። እምበር ንሕና ከምዚ ስርሑ ዝበልናዮ ኣይኮነን፣ ግን ተባላሓትሉ ንሳቶም ነተጉቲ ክስታይ የእትዉ ነይሮም። ኮንትሮባንዳ ገለ መለ የእትዉ ስለ ዝነበሩ፣ ነቲ ኮንትሮባንዳ ንምስራሕ ኢሎም እዮም ከምኡ ገይሮሞ። ሕጂ በን ጌርና ኣቲናየን ምስ ኣተናየን ገርህላሰ ረኣያ ኣበይ ኣጻዊድዋ? ኣብዛ መገዲ ባቡር ኩኖ ጀንዳ ኖራ ምሽ ኣላትካ? ፊት ተለ፣ እዋ። ፊት ተለ ድዮም እንዳ ሴዳው ኣብታ ክስተያ ከማን ኣለዋ። መንገዲ ጎዳይፍ ዘላ። ንጎዳይፍ ገጽካ ክትከይድ። ሕጂ በታ መገዲ ባቡር እሊ ኢልካ ኣብኡ ኣላ ትራንስፎርመር ልክዕ ብታክሲ ገይሮም እዮም ከይዶም ሽዑ። እቲኣቶም ተኣልዮም ንሱ ከይዱ ንዓኣ ነታ ነታጒ ገርህላሰ ረኣያ ኣጻዊድዋ። ኣጻዊዱ እታ ታክሲ ሒዞም ጸኒሖሞ፣ ንሱ ታክሲ ስቕ ኢሉ መጺኡ ብዘይ ገለ ነገር። ነዚአን መጻና ገዛ ጸላኢ ይሕበር፣ ንሕና ኣብኡ ከም ዘለና። ዓፋን ማለት እዩ። ዓፋን መጺኦም እንዳ ደቂስና ከለና። እታ ሰበይቲ ንብሕቲ ስለ ዝኾነት ግን መጀመርታ ኣመዝጊባትና። ምኽንያቱ ደቂ ሓወይ እዮም መጺኦም ኣለዉ፣ ካብ ሰርዓ ዳዕሮን ካብ ጎረባዕትን ኣባጊዕ ሒዞም ኢላ ኣመዝጊባትና። ኣባሻውል እዮም ሓዲርኩም? ኣባሻውል። ውፊት እያ እታ ሰበይቲ? ውፊት ምሳና እያ። መን እያ ኢልካያ? ለቲ ኪዳን ጊለ። ነዛ ሰበይቲ እዚኣ ሕጂ ምጽእ ምሰሉ ነታ ሓንቲ ነታጒ ኣብዛ ቱሻ እዚኣ ኣትያታ። ሓንቲ ተሪፋና ነይሩ። ኣብዛ ቱሽቱሻ ምስ ኣተወታ ንሳቶም መጺኦም፣ ዋ፣ ደቂ ሓወይ እዮም፣ ኣመዝጊበዮም ከማን ኣለኹ። ሓሰት ተኾይኑ ኸዓ ነዞም ቀበሌ ሕተትዎም ኢላቶ። ከዓ ኣመዝጊባትና። ውፊቲ ሰበይቲ እያ። ውፊት እያ። እዛ ሰበይቲ ብሳላ ዋላ ሓንቲ ነገር ኣይበሉናን፣ ታሴራ ተስራ ኢሎምና፣ ኩላህና ከዓ ታሴራ ስለ ዝነበርና ሂብናዮም። ድሕሪ እዚ ወዲ ባህታ ዝኣቱ። ከዲዑ ይኣቱ ኣሎ። ከዲዑ ይኣቱ። ቅድም ግን ውፉይ ተጋዳላይ ነይሩ። ውፉይ ተጋዳላይ ነይሩ። ዋላ ምስኡ ከድና እውን ኣብ በዓል ዓዲ ሙሳ፣ ምስጓግ፣ ጻዕዳ እምባ፣ ዓዲ ኣባኻ ኮይደ ፍረስና ኣለውና ኣሎ። እሱ ምሳይ ከይደ ንዓዲ ሙሳ። ኣባኻኻት። ንዓዲ ኣባኻ ኮይኒ ኣነ ንሱን ካልእ ከኣ ኣለውና። ገርሀላ ሰርኣያ ምስ በዓል ኩሒል ገለመለ ኮይኑ ከዓ ንፃዕዳ እምባን ዓዲ ምዝጓጉን ነዚአን ኣፍሪሽና ኣብ መወዳእታ ንሰላዕ ዳዕሮ ረኪብናዮ ንቦታና ወሪድና። ንሕና ሕጂ ስለ ድወግሓና እንታይ ጌርና? ካብ ፍርቂ መገዲ ንብረትና መቐመጢ ንስእነሉን ኢና። ካብ ፍርቂ መገዲ ተመሊስና ሰብ ዝኾነ ሰብ ከይረአየና ምሉቕ ምሉቕ ኢልና፣ ንሳቶም ፈልጡና እዮም፣ እቶም ምሳና መሳርሕትና። ብስውር። ምሉቕ ኢልና ተሪፍና። ምሸት እዩ ዝኹሉ። ምስ ገረላ ሰርያ ጥራሕ ኢና። ጸልማት ተጎልቢብካ ይኹሉ። ጸልማት ተጎልቢብካ ኩሉ ንሰርሖ ጸልማት ተጎልቢብካ። ተመሊስና ድሕሪ ነዊሕ ኣይወሰደን፣ ቀጥታ ወዲ ባህታ ይኣቱ። ወዲ ባህታ ምስ ኣተወ ታካ ሕጂ ንመን ንሕዞ? ንገረላ ሰርኣያ ረኽቦ። ገረላ ሰርኣያ ምስ ተረኽበ እታ ማኪና ጎማ ተበላሽዋ ኣብ ሞሊን እያ ጠጠው ኢላ ነይራ። እታ ናይ በዓል ሃለቃ ክፍለ ኣብ ሞሊን እያ ጠጠው ኢላ ስለ ዝነበረት ጎማ ክቕይር ኢሉ ናብኣ ነፊሕ ኢሉ ምስ ከደ ክዕሪ፣ ሕጂ ዋ ወዲ ባህታ ከም ተሃርመ፣ ጸላኢ ከም ዝሃረሞ፣ ጸላኢ ከም ዝሓዞ፣ መርፈት እዩ ዝኣተወ ኣይመስልን እዩ። እዚ ኩሉ ተጀኒንዎ እዩ ክማሰስል። ኣነ ተሃሪመ ሕጂ ኩሉ ከዓ ስለ ዝሓበርኩም ሰሓትኩም ኩሉ ሓብርዎም ኢልዎም። ከምስል እዩ። ከምስል እዩ። ደምን ገለን ተጸያይቑ እዩ። ተጸያይቑ እዩ። ሜላ እዩ። ሕጂ እዚ ሰብ እዚ ትኺሎም ናብ ሃለቃ ከይዶም ንሃለቃ እንታ ማኪና ንሕጆማ ካልኣይ መደበር ፖሊስ። ኣብቲ ካልኣይ መደበር ፖሊስ ምስ ኣተዉ ጨርቀ መርቂ ስለ ዝነበራ ነዘን ጨርቀ መርቂ ግርማይ ዝበሃል ፖሊስ ነይሩ ወዲ ሽከቲ። ኣብ ኣለዋኻ ጨርቂ ኣውፂእኻ ተጠቐመለን ኢሎም። ሕጂ ስርሒት ናይ ኮማንዶ ንሕሪ እዩ ዝመፅእ። ኣብቲ ስርሒት ናይ ኮማንዶ ብዙሕ መፅናዕትታት ነይሩ። እቲ መፅናዕቲ ከዓ ኣብ መገድና እዩ። ሕጂ ብወዲ እፍሬም ሓንቲ ተሓበርናዮ እንታይ ነይራ? ብስብሓት እፍሬም ብቤት ጌርግሽ ጀሚራ ስጋዕ ዳዕሮ ቃውሎስ ትወፅእ ጉድጓድ ኣላ። ሕጂ ንሰብ ከተሕልፍ ትኽእል እንተኮይና እሳ መጀመርታ ትረአ ስለ ዝተባህለ ሕጂ ንክትረአ ኬድናያ። መጀመርታ ንገረላ ተሰኒያ እንዳሓሙ እዩ ገረላ ሰርዐ። ገረላ ሰርዐ ነቲ ዘምኡ ሒዙ ከይዱ ነታ ቦታ ኣጻሪዋ። ምክንያቱ ሰራዊት ዳርጋ ብዙሕ ኣይነበራን። ኣብታ እንዳ ሕርሻ እያ። ብድሕሪኡ ኬድና። ጓሰት ተመሲሎም ከጽንዕዋ ፈቲኖም። ጓሰት ተመሲሎም ኣላ ኣባጊዕ ሒጆም እዮም። ዋላ ድሓን ከዓ ሰራዊት እውን ብዙሕ ኣይነበረን ኣብኡ ሽዑ። ከይዶም ኣጽኒዖማ ኣብዚኣ እያ ዘለታ ጉድጓድ ኢሉ ርእዩ መጺኡ ድሓር ተፈትሻ ብመገድና ተፈትሻ። በዓል ሚለ ዘለኹማ ፈትሽኩማ። ተፈትሻ። ምስ ፈተሽናያ ሕጂ ናይ 50 ሜትሮ ከይከድና ሕፅረት ናይ ንፋስ ትንፋስ ኢና። ሕፅረት ናይ ትንፋስ ምስ ሰኣና በርኣቲኹማ እታ ጉድጓድ። ተኣትያ ኣትያ እታ ጉድጓድ ተኣትያ ትኽኢላ መሪሓ። ብርሃን እንታይ ተጠቒምኩም ኣብቲ ጸልማት ምስ ውሽጡ ምስ ኣተኹም? ጸልማት ብጸልማት ክትጥቀም ኣይትኽእልን ኢኻ። ሓር ከምዚ ላምባዲና ጌርና ኣብኣ ተሳኢልና ኣለና። ምስ ኩሒል ርኢኻ ግን እሳ ዘይኮነት ኣብኣ ኮላ እያ ተፈቲና ጥርሓ ጥርሓ ተፈቲና። ኩነታት ኣዝያ ዘይምችእቲ ኮይና። ምክንያቱ ኣብ ነፍሲ ወከፍ 50 ሜትሮ እንታይ ክህሉ ኣለዎ? ኣርያ መእተዊ ክህሉ ኣለዎ። ነኳል ነኳል ነትኣቱ ተኮንካ በዚ ሕጂ ኣትሪፍናዮ ክትከውን ኣይትኽእልና ኢልና መደምደምታ። ብድሕሪኡ ዋላ ብዓቲት ጌርካ ብሸነኽ ላምዛ ገለ ሳራንሰር ጌርካ ገለ ተባሂሉ ክኸውን ኣይክእልን። እንታይ ደኣ ተባሂሉ መፅናዕቲ ጥራሕ መእተዊ መስለኹ። ኣነን ወዲ ብርሃነን ወዲ ሕሪቲ ንብሎ ነይሩ ካብቶም ናይ ኮማንዶን ዓፅናዓይ ፀኒሖምኒ ናብኡ ምፃእና ኢልኒ ኣብኣ ከይደ። ሕጂ እዮም ብዓዲ ላጉየን ገይረ ንቁሸት ቁሸት ከይኣተና ሕጂ ብኡ ተዓዚብና ኩሉ ኩነታት ርኢና ተመሊስና። ቁሸት ኣቲኹም? ቁሸት ከይኣተና እያ። ከይኣተኹም? ከይኣተና እያ። ብቁሸት እውን ነይሮም በዓል ዳንኤል ብርሃነ ውድባት ከማኹም ውፉያት ምስኦም ርክብ ነይርኩም ድዩ? ኖ ኖ ንሶም ኣይንፈልጦም ኢና። ግን ቴዎድሮስ ከይኮን ንቴዎድሮስ ከዓ ሒዝናሉ ዝኸድና ግዜ ኣሎ። እዋ ንቴድሮስ ከዓ ኣነን ወዲ ብርሃነን ሒዝናዮ ከድና። ኣነን ወዲ ብርሃነን ሒዝናዮ ምስ ከድና ቴድሮስ ገዲፍናዮ መፂና። ቴድሮስ ክትብል ቴድሮስ ስብሃት ላብ ድዩ? እዋ፣ ቴድሮስ ስብሃት ላብ። እሱ ኣብኣ ቀንዩ ኣብኡ ዓዲ ኣብቲ ከባቢ። እዋ። ኣብኣ ቀንዩ ደሓን ወፂኡ። ዝፅናዕ ኣፅኒዑ። እዚ መፅናዕቲ እዚ ብቑዕ ኣይኮነልናን። ኣነ ቀፃሊ ዳዕሮ ጳውሎስ ኣቲ ነይረ፣ ኣብ ሞያ ኣላትኒ። በቲ ገማግም ኮይነ ኩሉ እየ ዝሪኦ። ሕጂ ንክትኣቱ ዋላ ሓንቲ ፀገም የለን። ነታ ሰንሰለት ናይታ ተታሒዛ ዘላ ግን ብየናይ መገዲ ትፈንጥሳ? እንዳ ዘረበረበ ትበሃል ኣትየ እምበኣር ኣርእኒ ኢለዮም ነቲ ቦታ ንኩሉ ፈትሸዮ። እተን ወታደራት በሻ እንዳ መድሂነ ኣለም ብኣየን ነይረን። ክልተ መዓልቲ ከይደ፣ ክልተ መዓልቲ ኣብቲ ሳልሳይ መዓልቲ እንታይ ገይረ፣ ኣብዑር ገለመለ ነይሮም። ስጋዕታ ቤተክርስትያን እንዳ ኪዳነ ምህረት እታ ጥቓኣ በፂሐ፣ ኩላ ነታ ሰንሰለት ሪኤ፣ መወዳእታ ኣይትኸውንን እያ። በዚኣ ኢለዮ። ሕጂ ኮማንዶና ዝሰልኩሉን ስርሒት ዝፍፅምሉን ቦታ ኢኹም ተፅንዑ ዘለኹም? እወ፣ ኮማንዶና ዝሃርምሉ። ካልእ ግዜ ሽዑ ሕጂ እንታይ ደኣ፣ ባእ ክትእቶ ትከኣል እያ ኢልና እዩ እንቲ ቢሎም ሕቡርና እዩ። ኣይትእቱን እያ፣ በየን ክትኣቱ? ዳዕሮ ጳውሎስ ክትኣቱ እንድሕሪ ኮንካ ክሻፋ ኣብኡ ኮፍ ኢላ ክትፀንሓካ ኣለዋ። ንስኻ እታ ሴራ ኣርኢኻ ክትሓልፍ ትኽእል ኢኻ። ካብኡ ሓሊፉ ክትኣቱ ኣይትኽእልን ኢኻ ተባሂለ ጉብጣኒ። ሃይለ ድበሃል ከማን ኣነ ይፈልጦን እየ፣ ሽዑ መፂኒ። ሃይለ? ሃይለ ድበሃል ናይ 06 ይመስለኒ። ኢንቲብ ከዓ እንተና እዚ ኮና ደይብና እንዳ ገብሩ ተስፋዝጊ ሓዲርና። ብኣኣ ለይቲ ተስኢና ትኽ ኢልና ኣብዚ ጎቦ ናይ ዓዲ ቀ ድብለካ ዘለኹ ኣብ ፊት ከዓ ናይ ዓዲ ጎምበሎ ኣሎ። ኣብኡ ኣብቲ ዝባን ደይብና ክሻፋ ጌርና ምስ በዓል ጉምጣን ስጋዕ በጣዕጣዕ ዝብል ፀሓይ ኢና ኣብኡ ርፊድና። ኩሉ ፈቲሹ እቶም ድበሃል ከም ዘይብላ ደምዲምና ወፂና። ብዙሓት ወተሃደራት ዓሪዶምሉ ነይሩ ማለት እዩ። ዓሪዶምሉ ነይሩ። ሰንሰለት እዩ ተዓሪዱ። ብድሕሪኡ በየን ንኺድ ተባሂሉ ምስ ሓደ ካብቶም ናይ ኮማንዶ ዝመፁ ወዲ ዓዲ ዛመር እዩ። ኣነ ተስፊት ድዩ ገለ እዮም ድብልዎ። ምስኡ ከዓ ተተሓሒዝና ብመርዓኖ ጌርና እዚ እንዳ ሕርሻ፣ ስጋዕቲ እንዳ ሕርሻ ኣቲና። መሕለፊ ዘለዎ ብኡ ኢልና ኢና። ኣብኡ ጨቕጨቕ ክብላ ምስ ሰማዕናያ ናብኣ ከለና ተገልቢጥና ተመሊስና። ብድሕሪ እዚ ሕጂ እንታይ ደኣ ይበሃል እምበኣር፣ ሰራዊት ብብዝሒ ከነእትዎ ይበሃል። ከቢድ ብረት ተሰነየ። ከቢድ ብረት ተሰነየ። ፅቡቕ። ኣብኡ ሓይሽልና። ሕጂ ግን ቁሩብ በዓል ወዲ በርሀ ሳልሳይ ርእሱ ድዩ ካልኣይ ርእሱ ኣትዩ ነይሩ ቅድሚኣ። ሕጂ ንዕኡ ወዲ በርሀ ክትብል ዓንደ ብርሃን ድዩ? ዓንደ ብርሃን። ሕጂ ንዕኡ ብቐትሪ በኣ ሰራዊት ፀላኢ ተጓኒፎሞ ነይሮም። ወዲ ሓጎስ ምስኡ ነይሩ፣ ወዲ ሃይላ ኢልና ንፅውዖ። ኣዝዩ ተባዕ እዩ እቲ ወዲ። እዋእ፣ ኣብዑር ከብኪቡ ከም ገለ ገይሩ ሒዝዎ መፂኡ። ብድሕሪ ሕጂ ንኩሉ እምበኣር ረኣይዎ ተባሂልና፣ ኣነን ወዲ ህድኣትኒ፣ እዚ ወዲ ሓጎስ ዝብለካ ዘለኹ ሰራዊት ከዓኒ ካብቲ ዞባዊ ሰራዊት ኩሎም ነቶም ሓለፍቲ ኢና ሒዝናዮም ኣቲና። ሕጂ ትኽ ኢልና ኣብቲ ኩርናዕ ናይ ዓዲ ጓዕዳድ ምሽ ኣላትካ እታ እንዳ ሕርሻ ተእቱ። ካብታ በርበረ ፀሊም ልክዕ ካብኣ ኢና ተበጊስና። ንሕና ሕጂ ንውሽጢ ኤርፖርት ገፅኩም? ካብኣ ሕጂ ንዲጋ መርሓኖ ጌርና፣ ካብ ዲጋ መርሓኖ ከዓ ንተፈንጠሪ ኣብቲ ንቅድሜና ገዲፍና፣ ሕጂ ብኡ ፀግዒ ፀግዒ እዚ ነፃ በዚ ኮንካ ይኽርም ክብል እዩ። ሕጂ ከምኡ ክንምለስ ከለና ሕጂ ንዑ ኣርኢናዮም። ወዲ ሓጎስ ከዓ ካብኣ ተበጊሱ ከዓ ንዓዲ ቀላዕላይ ምኽንያቱ ናይ ዓዲ ጓዕዳድ ዘሎ ሰራዊት ተገልቢጡ ብድሕሪት ከይሃርመና። ከጽንዕ። ብኡ ትዓርድ። እዋ፣ ሰራዊት ኣለዎ፣ ምስኡ ሓለፍቲ ነቲ ቦታ ድሕዙ። እዋ። እዚ ምስ ኣተና ብድሕሪኡ እንታይ ይኸውን? ጸላኢ ነቲ ናይ ዝግብ ገለመለ ኩሉ ይሕዞ። ነቲ ናይ ቅድሚ እምበይቶ ዘሎ ልዕሊ ኮዳዱን ዘሎ ጎቦታት ንኡ ይሕዞ። ኣብ ከምኡ ከለኹም? እወ፣ እዚ መጽናዕቲ እዚ ከሎ። ሕጂ ኣብቲ መጽናዕቲ ምስ ወዲ ህድኣት ኢና። ወዲ ህድኣት ሕጂ ሓበሬታ ኣየናይ ኣየርፖርት፣ ኣየናይ ኣየር ፎርስ ይብሉና። ኣነ ሕጂ ንሃልኩም እዛ ቀያሕ ወሊዓ ዘላ ኣየር ፎርስ እያ። እታ ንደልያ ስራሕ ከኣ እሳ እያ። እዚ ሰለስተ ፊኒስትራ ዘለዎ ግን ኣየርላይንስ እዩ። ስለዚ እታ ንሰርሓ እዚኣ እያ ብሎም። መን እዩ ዝሓተኩም ዘሎ? ካብቶም ሓለፍቲ ምሳና ዘለዉ ሽዑ። እቶም ዞባዊ ሰራዊት። እዋ። ሕጂ ንኾይል ከዓ ሓቲቶሞ። እሞ ኣይተራኸብኩም ንክልቴኹም ነንበይኑ እዩ ዘሎ ሓበሬታኹም። ኣምጽእዎ ኣነ ናባይ ኢለዮም። ኣምጺእንዮ። ስማዕ ኢለዮ። ኣየናይ ትብል ኣለኻ ኢለዮ። እቲ ናይ ጎዳይፍ ዘሎ ጎደና ንሱ እዚ እዩ ናይ ኣየር ፎርስ እየ ድቦም ዘለኹ ኣነ። ተጋጊኻ ወላ ኣለኻ። እዚ እንዳ ፖሊስ ንጎዳይፍ ድኽይድ እዩ። እዛ ቀያሕ ተወሊዓ ደላ ትሪኣ ዘለኻ ከምዚ ኢላ ትውልዕ እያ። እዚኣ እታ ንደልያ ስራሕ ኣየር ፎርስ እዚኣ እያ። እቲ ሰለስተ ፊኒስትራ ዘለዎ ከዓ ከምዚ ኢልዮ። እንድሓር ናብኦም ከይድና ሓቁ እዩ ነቲ ዝበለኩም እሱ እዩ ኢልዎም። ወሪድና። ምስ ወረድና ነዚ ስራሕ እዚ ሕጂ ክሰርሑ ኣይከኣሉን፣ ፈሺሉ። ንሱ ኸዓ ፈሺሉ። ንሱ ኸዓ ፈሺሉ። ድሕሪኡ ዝቐጸለ ኸ እንታይ ይመስል? ድሕሪኡ እንታይ ይሓይሽ ተባሂሉ ሕጂ መጽናዕቲ ጥራሕ። ሕጂ ቤን ንሳቶም ንሕና ይረኸብናያን እቶም ውፉያት እቶም ናይ ኮማንዶ ኣሃዱ እዮም ረኺቦም ድሓር። ድሓር። እታ መገዲ። ካብ መጽናዕቲ ናብ መጽናዕቲ እዩ ካብ ዝኸይድ። መጽናዕቲ ናብ መጽናዕቲ። ሕጂ ትኽ ኢልካ በታ ትሪኮላታ ናይ ብሎኮ ብኣ ተጸጊዕኻ ናብተን እንዳ ሓሰር ናብ እንዳ ኣቱ። እተን እንዳ ሓሰር ዋርድያ ዝነበርዋ። ምኽንያቱ እቲ ሓደ ጎቦ እውን ኣለዎ። ኮማንዶ ሕጂ ረኽብዋ ኣለዉ እዚኣ። ሕጂ እታ መጽናዕቲ። ኮማንዶ ናይ መጽናዕቲ ኣተው ነይሮም። እሶም በስመራ መጺኦም ነታ ኩነታት ርእይዋ። ኣኽላባት እየን ነይረን ኣጉር። ኣብዛ ዝጠቐስካያ ተጋዳላይ ውፉይ መብራህቱ ሚለ፣ እዛ ናይ ኮማንዶ በዓል ኢሳያስ እውን ልሉይ ተራ ተጻዊቶም እሞ በዚ ኣጋጣሚ ክዝከሩ ግቡኦም ይመስለኒ። ኢሳያስ ምሕረተኣብ፣ ኢሳያስ ገብረ። ኢሳያስ ገብረ እቲ ቀንዲ ነታ ኣብታ ስራሕ ኣይበጻሕናን ኣለና ኢና፣ ነታ ስራሕ ምስ በጻሕናዮ ኢና ክንዛረበላ ኢለ እምበር፣ ኣብኣ ዝመጽናዕቲ ምስኣ ሕጂ ስለ እተኣሳሰር። እወ፣ ሕጂ እሱ ይጽኒዕዋ እታ እሱ ይጽኒዕዋ። ምስ ገለ ጉጅለኡ እወ፣ ኮይኑ። እሱ ምስ ገለ ጉጅለታት ኮይኑ ነታ ቦታ ኣጽኒዕዋ፣ ምስ ተጽንዓ በዚኣ ክትሕለፍ ትኽእል እያ ምስ ተባህለት ኣብ መደምደምታ በጺሕና። ክትተኣሳሰረልና ኢልና ኢና። እወ። ደምደምታ ምስ በጻሕና ሕጂ ዓላ ውረዱ ተባሂሉ ኩላና ዓላ ንወርድ። ሕጂ ዓላ ብቕዲ ሕጻ እዩ። ንቕዲ ሕጻ ንኹላ ተማሂሮም እቶም ናብኣ ዝኣትዉ ዋላ ንስኻ እውን ከምዚ ኢልካ ክትርኢ ተማሂሮም ንሳቶም ሕጂ እዞም 14 ናይ ኮማንዶ ኣሃዱን እዞም ኣርባዕተ ውፉያትን ተተሓሒዞም ትኽ ኢሎም ብትረዲሽ ገይሮም ንጸሎት ይኣትዉ። እቶም ኣርባዕተ ውፉያት በዓል መን ይኾኑ? ትዝክሮም? ወዲ ብርሃነ፣ ኩሒል፣ ባሻይ በርሀ፣ ተኪኤ ብርሃነ። ኣርባዕቲኦም እዮም እዚኦም። ኣነን ኣሮኒ ካብ ዓላ ተበጊስና ነዞም ኩሎም በዓል ጉብጣን ዘለዎ፣ ናትናኤል ዘለዎ ሒዝና ትኽ ኢልና ዓተመናስ ኣብታ ቦታና። ካብ ዓተመናስ ኣብኣ ሓዲርና ትኽ ኢልና ሕጂ ብብርሃን ከሎ ተበጊስና። እዋ። ሩባ፣ ሩባ፣ ሩባ ጋላ ኪድ ሕለፍ ኢሉኒ ቴድሮስ። ሓሊፈ ምናልባት ጸላኢ ከይህሉ ስጋዕ ናይ ዓዲ ቐሺ ከባቢ ኪድ ሕለፍ ኢሉኒ። ሓሊፈ ተመሊሰዮም። ኣብኣ ተራኺብና። ሒጀዮም ትኽ ኢለ ናበይ ደይበ? እዋ። ትስማዕ ንዓዲ ቐሺ። እቲኣቶም ከዓ ትኽ ኢሎም ኣበይ ኣትዮም? ዲጋ መርሓኖ ኣብ እንዳ ባሻይ በርሀ ብኡ እንዳ ኣቦይ ገላዝጊ ሓዲሮም። እዋ። እታ ሓንቲ ጉጅለ ከዓ ካብኣ ተበጊሳ ከዓ በዓል ወዲ በርሀ ዘለውዋ ከቢድ ብረት ዝሓዘት ማይ ሓባር ኣብ ሰለስተ ተኸፊላ እያ ከይዳ። ሕጂ ንሕና ተኺልና ምስ ከድና ጸልማት ሕጂ እሞ ንዓ ሚለ ንዓ ኣሮን ኣበይ ንእሰር ሕጂ ኣበይ ኣደላ ኤርፖርት ቡና ነግሮም። እዚኣ ሕጂ ናብታ ቀንዲ ስርሒት ኣብታ ናይ ቀንዲ 84 ስርሒት። እዋ። ምግስጋስ እያ። በቃ ሻዕ እታ ናይ መወዳእታ። ትወና ኣለኻ ሕጂ፣ እዋ። እዋ። እዚኣ ኤር ፎርስ እያ፣ እዛ እንደልያ። እቲ ኸዓ ኤርላይንስ እንሀልኩም፣ እዚ ሰለስተ ፊኒስትር ኣለዎ ፍለጥ። መብራህቱ እዘን ሚለ ትብሎም ኣለኻ? ዓበይቲ፣ እዋ፣ ትሕብሮም። መብራህቲ ኣለዎ፣ ዓበይቲ መብራህቲ ኣለዎ እሱ። ንስኻ ኢኻ ትሕብሮም ዘለኻ? ኣነ ሕብሮም ኣለኹ። ንኣሮን እውን ተሓቲቱ፣ እንታይ መሊሹሎም፣ ንሶም እዮም ዝፈልጥዎ። ሕጂ ከምኣ ምስ ሓበርክዎም፣ "ጽቡቕ ኣብኣ ክንኣስር?" ኢሎምኒ። እወ፣ ኣብኣ ኣሰሩ። ልክዕ እሳ ኣብኣ ኣሰሩ ኢለ። ኣብኣ ኣሲሮም ትም ኢሎም። ሕጂ እቲኣቶም፣ እቶም ክልተ በስመራ ድመጹ፣ ኣይመጽዎም ንበዓል ወዲ ብርሃነ፣ ንበዓል መን ሽሙ? ንበዓል ኩሒል። እቶም ናይ ኮማንዶ ክልተ ኣስመራ ዝነበሩ ናይ ቦታ እቲ ዲጋ ነዊሕ እንድዩ። እዋ። ተጠፋፊኦም እቶም ክልተ ከይመጽዎም። ሕጂ እንታይ ደኣ ይንግበር ይብሎ ኢሳያስ። እቶም ክልተ ዝዝክሮም ዶ? በስመራ ዝመጹ። ኣይፈልጦም እየ እሶም። ንታሪክ ክተርፍ እወ። ኣስመላሽን ተኪኤን። ኣስመላሽን ተኪኤን እዮም ዝኾኑ፣ ግን ኣብታ ላዕሊ ብርግጽ ኮይነ ክዛረብ የድሊ ኣነ ኣይፈልጦም እየ። ክወርዱ ከለዉ ግን ድሓር ተራእዮም ትኺሎም ሓሊፎም። ሕጂ እዚኣቶም ኣብኣ ምስ በጽሑ እንታይ ደኣ ንግበር? ንተክእ ካብዞም ውፉያት። ንተክእ። ኢሉ፣ እወ። ሓደ ንኩሒል፣ ሓደ ንጎይትኦም፣ ሕጆሞም ከኣ ተኺሎም ኣትዮም። እምበር እቲ ተልእኾ ኩሒልን ጎይቶምን ኣብጺሖም ክምለሱ እዩ ነይሩ። ወዲ ብርሃነን ምስ ባሻይ በርሀን ክመጹ እዩ እቲ መደብ ነይሩ። እዋ። እቲኦም ስለ ዝጠፍኡ ግን መተካእታ ናቶም ንዑናይ ኢሎም ሕጆሞም ከይዶም። እዞም ኣርባዕተ ሰብ ሕጂ ኣበይ ተሪፎም? ኣብዛ ድብለካ ዘለኹ ኣብኣ ተሪፎም። ኣበይ? እንዳ ሓሰር። እንዳ ሓሰር ናይ ኤርፖርት መእተዊ ምሻላ። ገሊኦም የማን፣ ገሊኦም ጸጋም ማለት ኣብኣ እዮም ተሪፎም። ኣይኣተውን፣ ትሪኮላታስ ኣይኣተውዋን። እቶም ነቲ ተርግ ዝገብሩ ግን ብምሉኦም ትኽ ኢሎም ኣትዮም መሊሾም ናበይ እዮም መጺኦም መስለካ? ናብዛ ዓበይቲ ሆላት ናይ ንብሎኮ ጎዳይፍ ደብል፣ ነዚ ንሰላዕ ዳዕሮ ንኣትወሉ ዓበይቲ ሆላት ምሽ ኣለዋ። ልክዕ ነተን ሆላት ተጸጊዖመን ብኣ ገይሮም ኣብኣተን ኣትዮም። ውሽጢ? ንውሽጢ። እዞም ሰባት እዚኣቶም ሕጂ ናብ ምቅጻል እዮም ኣትዮም። ቁጽሮም ክንደይ ይኸውን? ቁጽሮም 12 እዮም። 13ኦም ሰኣላይ እዮም። 13 እዮም ኣትዮም። እወ። 13 እዮም። ኣላይኦም ከኣ እዞም ዝብለካ ዘለኹ እዮም። እቶም ዝኣተዉ ሕጂ ኣስማቶም ኣብ ምቅጻል ናይተን ነፈርቲ ዝኣተዉ ኢሳያስ ዝኣላይኦም ኣንቶኖቭ ዘቃጽሉ ሰመረ ወልደማርያም እዮም። ሄሊኮፕተርን ሄሊኮፕተር ዘቃጸሉ ጸጋይ እምባየ መብራቱ ተሰውአ ማለት እዩ። ስእለ ግርማጼንን ጀት፣ ቦታ ጀትን ነዳድን ዘቃጸሉ ይሕደጎ ኣርኣያን እዮም። ሚጋትን ሚጋት ዘቃጸሉ መሓሪ ኣስራት ቁሱን ኣይነኣለም እዮም። እዚኦም 12ኦም ኣላይኦም ከኣ ኮይኖም ኣቃጺሎሞ ነዚኦም ንሳቶም እዮም። ክንደይ? 13 እዮም። ኣነ ዝፈልጣ እሳ እያ። እወ፣ 13 እዮም። መበል 13 እሱ እዩ። ሽሙ የላን ከማና፣ ዋላ ኣብታ መጽሓፍ የላን። እዚኦም ኣቃጺሎም ወጺኦም። ኣብኣ ሕጂ ንሕና ኢና ከዓ ተቐቢልናዮም። ምስ ወጹ። ኣቃጺሎም እዚ ክቃጸል ቅድሚ ከሎ ከዓ ምውጽኦም ተጋዳላይ መብራህቱ ሚለ ነቲ ስርሒት ኣቃጺሎም ወጺኦም ትብል ኣለኻ እሞ፣ እታ ቀልጢፍካ ናብታ ምምላስ ከይንኸይድ፣ እዚ ኩሉ ስርሒት እዚ ኮማንዶና ውሽጢ ኣትዮም እዞም ኩለን ከቃጽሉ ከለዉ፣ ሚለ፣ መብራህቱ ሚለ፣ ኣበይ ኮንካ ትከታተሎ ነይርካ እቲ ስርሒት? ልክዕ እታ ቦታ? ኣነ ኣብቲ ዝባን ናይ በዓል መርዓኖ እዋ። ኣብኡ ኮይነ ዝቆጻጸር ነይረ። ምኽንያቱ ኣነ ጥራሕ ደይኮንኩ፣ ጉብጣን ሓላፊ ካልኣይ ወዲ በርሀ እዩ። መኮንን ጉብጣን። እዋ። ሓደ ናይ ካርታ ክኢላ እዩ። ምስኡ ኣሎ። ክልቲኦም እዚኣቶም ኣብታ ዝባን ምሳይ ኣለዉ። ካልእ ሰራዊት እዮም። ቴድሮስ ዝኣልዮም ሓይሊ ምልእቲ ብቕድመይ ኣላ። ሕጂ ኣብዚ ኮና ንሕና ሕጂ እንታይ ኢና ንከታተል ዘለና? መጀመርታ ንሳቶም ክትኩሱ እሞ ከቢድ ብረት ከዓ ንሕና ክንኣሊ። እዚ ጉልባብ ተሓሰቡ። ክገብሩሎም እዩ። እዋ፣ ጉልባብ ክንገብረሎም። ልክዕ ከዓ ፍርቂ ለይትን ርብዕን ኣብኣ ምስ ተጀመረት ምንዳድ፣ ታካ ተኹሲ ኣብኣ ከለኻ ጀመር ተባሂሉ። መጀመርታ ዝኸደት ተኹሲ ትኽ ኢላ ንውሽጢ ገጻ ስለ ዝኣተወት 700 ብ500 ኣልይውማ። ካብኣ ትኽ ኢልካ ናይ 50 ናይ 20 መልእ እንተደይኮንካ ልክዕ ዳይሬክቲ ኣብኡ ይድሃርም ነይሩ። ውሽጢ ኤርፖርት? ውሽጢ ኤርፖርት። እዘን ትባታዊ ትኽ ኢለን እየን ዝመጻ፣ ይምለሳ ኸኣ። ይኸዳ፣ የዕገርግራ ጥራሕ። ምኽንያቱ ኣብኣ ዝነበረ ከማን ሓደ 50 ኣለቃ ናይ ወዲ እምባደርሆ ኣብኣ ተሃሪሙ። ሸዓ? ተሃሪሙ ሸዓ፣ ኣይመተን፣ ግን ተሃሪሙ ሸዓ። ነዛ ስርሒት እዚኣ? ነዛ ስርሒት እዚኣ። ወዲ ኤፍሬም ኣበይ ኮይኑ ይከታተላ ነይሩ? ሽዑ ብታ ወርዕዝ። ፍጻመ? ወርዕዝ ነይሩ። ወርዕዝ ነይሩ ወዲ ኤፍሬም። ጓል ቀሽን እሱን ሓጎስ ሸቃን ኮይኖም ወርዕዝ ነይሮም። ጎቦ ወርዕዝ። ጎቦ ወርዕዝ። ኣብኣ ኮይኖም ይቆጻጸርዎም እዮም። ኣብዚ ዘረባኻ ተጋዳላይ ውፉይ መብራህቱ ሚለ፣ ኮማንዶ ናብ ውሽጢ ኣትዮም ነቲ ስርሒት ዘራርግዎ ተኣምር ይሰርሑ ኣለዉ። 33 ነፈርቲ ጸላኢ ኣቃጺሎም ኣለዉ። እሱ እቲ ናይ ውሽጢ ዘሎ ናይ ሓደጋ ተኽእሎታት ከይኣክል ንስኹም ደብዳብ ትገብሩሎም ኣለኹም። ደብዳብ ንገብረሎም። ክህረሙስ ተኽእሎ ነይሩ እዩ እውን ኮማንዶ ናብ በቲ ዝድብደብ ዘሎ። ንክልተ ዕላማ ኢልካ ካብ እቲ ንጸላኢ እዎ፣ እዎ። ምርባሽ ሶምን ጸቢብ ዕድል ነይርዎም ማለት እዩ ከምዚ። እዎ፣ ጸቢብ ዕድሎም። ግን ትኽ ኢልካ ናበዩ እሳቶም ነጆ ገጾም እንዲዮም ክወጹ፣ ድሕሪ ሃሪሞም ህድማ ጥራሕ እዩ እግሪ ኣውጽእኒ እዩ። ምኽንያቱ ክስቶ ከም ዘሎ፣ ክስቶ ከም ዘሎ ዝበሃል ነገር የለን። እግሪ ኣውጽእኒ እያ፣ ከከም ስሬኻ። እታ መምርሒ እውን ከምኡ እያ ተዋሂባ፣ ከከም ስሬኻ። ስለዚ ስርሒት ዘሎ ለፊዕኹምሉ፣ ሰሪሕኹምሉ ኢኹም፣ በዓል ሚለ ምስ ጉጅለኻ ካልኦትን ኣብ ዝተፈላለዩ ኩርናዓት ዝነበሩ። እታ ስርሒት ተፈጺማ፣ ከምዚ ዓይነት ተኣምር ክስራሕ እንከሎ፣ ውሽጢ ኤርፖርት ነቲ ዘይድፈር ዝበሃል ኣብ ውሽጢ ኣቲኻ 33 ነፈርቲ ከነዕንወሉ ንጸላኢ ዝነበረ ስምዒት ናትካ እንታይ ነይራ ሽዓ? እታ ዝነበርካዮ ቦታ ኮንካ ሃልሃልታ ትሪኦ ኣለኻ፣ ስምዒት ድምጺ ትሰምዖ ኣለኻ፣ እቲ ስምዒት ምለሰና። ስምዒትና ሕጂ ላዕሊ እዩ በጺሑ። ምኽንያቱ ኣነ ባዕለይ ክኣቱ ነይርኒ ነዚ ኩሉ ኣብ መጽናዕቲ ነይረሲ፣ ስለምንታይ ኣብ ከምዚ ዝሰርፍ እዚ እየ ድብል ነይረ ሽዑ። ምኽንያቱ እቲ መጽናዕቲ ደኺምናሉ ኢና ካብ ዓቐን ንላዕሊ። ስለ ደኸምናሉ ስለምንታይ ኣብዚ ክኣቱ ነይርኒ እየ ድብል። ሕጂ ነዚ ስራሕ ሕጽር ሕጽር ከነብሎ ስለ ዝበልና እምበር፣ 87 እውን፣ 86 ከቢድ ብረት ብወገን ዓጸናፍ ኣብ መንጎ ላምዛን ኣብኡ ምጽኢና፣ 40 ነፈርቲ ተቓጸላሉ ሽዑ እዩ። ተፈቲኑ እዩ። ተፈቲኑ እዩ። 40 ነፈርቲ ወረ ተቓጺለን ኣሎ። ሰብ ካልእ መድረኽ። 86 ኣብ ካልእ መድረኽ እየ። ክንመጻ ኢና እዚኣ። እዋ። ኣብዛ ናይ 84 ግን ስርሒት ይፍጸም ኣሎ። ስርሒት። ኮማንዶና ተኣምር ሰርሑ ኣለዉ። ንስኹም ትከታተልዎ ኣለኹም። ተከታተል። ሓጎስ ክቱር ምንባሩ ሓጎስ ገሊጽካልና። ኣብ ምውጻእ ሽዑ ከመይ ኮነ? ናባኹም ተመለሱ ጉጅለ በዓል መን ነይሮም? ነቲ ስርሒት ፈጺሞም። ቀልጢፉ በዓል ኩሒል እኮ እዮም ኣትዮምና። መጺኦምኹም? መጺኦምና። ኣርባዕተ ከዓኒ ኣብቲ እግሪ፣ ሕጂ እንታይ ገዲፍና ነርና መስለካ? ክንመጽእ ከለና ክልተ ተጋደልትን ሓደ ውፉይኒ ኣብታ ናይ ዓዲ ቀሺ ውሊዕ ኣብኣ ገዲፍና። ሓጎስ ፍረዝጊ ትበሃል። ክልተ ከዓኒ ሃይለ ማርያምን ካልኣይ ወዲ ዓዱይን ከኣ ኣብታ ናይ እምቦይቶ ናይ ዓዲ ሕደሮምኒ፣ ምናልባት ብኡ ከይመጻናልና ኣብኣ ገዲፍና ምስ ሰራዊት። ዋርድያ እዮም እዚኦም ሕጂ? ዋርድያ ኢና ገዲፍናዮም። ንሕና ሕጂ ትኺድና ኢና ለይብና። እዚ ሕጂ እቲ መስርሕ ብኸምዚ እዩ ነይሩ። ሕጂ ክንደይ ጉጅለ ሒዙ መጺእኩም ሽዑ ናብታ ዝነበርኩማ? ክንደይ ጉጅለ? ፋሕፋሕ ኢሎም ድዮም ወፂኦም ድሕሪ ኮማንዶና? እወ። መነመን መፂኹም? ኩሒል ኢልካ ካልእ? ኩሒል፣ ሰሎሙን፣ ሕጂ ኣነ ብዙሕ ኣብ ላዕሊ ምስኣቶም ስለ ዝነበርኩ ምስ በዓል ጉብጣን ወሪደ ኣይረእኹምን፣ ግን ኣትዮም ኣለዉ ባና ስለ ዝበሉኒ መጀመርታ በዓል ኩሒል እዮም መፂኦም፣ በዓል ጎይትኦም እቶም ኣብታ ክስታይ ዝነበሩ። ድሕሪኦም ናብዞም ኣውሊዕ ዝኣተዉ ከ ኣለዉ። በዓል ኢሳያስ እውን ሸነኽ ኣባኹም እዮም መስለኒ መፂኦም። እወ፣ ኢሳያስ ዋላ ናባና ይወፅእ ድሓር ኣብ መወዳእትኡ። እወ፣ ሕጂ በዓል ኢሳያስ ድሕር ኢሎም እዮም መፂኦም። በዓል ኩሒል ግን ኣብቲ ቀረባ ዝነበሩ ሽዑ ስሉኽ ኢሎም ብናይ ጎዳይፍ ገይሮም ኣቋሪፆም በታ እንዳ ዓለባ መንጎ መንጎ ገይሮም ተኺሎም ወፂኦም። ሕጂ እዚኣቶም ሓንሳእ ሰሪሖም ብዘይ ገለ ነገር ሓደ እምባየ ተኸፊሉ። እዚ ከዓ ናይ ጅግና ጀጋኑ ተባሂሉ ተፀዊዑ። ከምዚ ነይሩ እቲ ኩነታት። ድሕሪ እዚ ተልእኾ እዚ ጉዕዞ ናበይ ኮነ? ኮማንዶ ወፂኦም ኣለዉ፣ ሕጂ ርሒቶም ፈፂሞም። ናበይ በልኩም? ኩሉ ግዜ ሕጂ ናብኡ ጥራይ ኣንፈትና ንሰንበል። እቲ ዝብለካ ከም ካልኣይ ስራሕ ምፍራስ ቀበሌታት፣ ምምሕዳራት፣ ገለመለ ከም ካልኣይ እዩ። ድሕሪ እዛ ስርሒት እምበር። ድሕሪ እዛ ስርሒት ተፈፂማ? ሕጂ ኮማንዶ ወፂኦም ኣለዉ፣ ናባኹም መፂኦም? ናበይ በልኩም ሽዑ? እዞም ሓሙሽተ ጠፊኦም ምስ ተባህሉ ኣነ ንጮመዮ፣ ናይ ምቕልቃል ናይ ዓድና ናይ ጎርባዕትና ኣሎ፣ ንጮመዮ ደይበ። ንጮሞ ደይበ፣ ሰብ ፀዊዐ፣ ኪዱ ተኸታተሉ ከምዚኣን ከምዚኣን ስለ ዝነበረት፣ ኣብኣ ዝወደቐ መን ኣሎ፣ ዝወፀ መን ኣሎ፣ ዝተሰውአ መን ኣለና፣ ኩነታት ኣረጋጊፅኩም ምፁ ኢለ። ሕጂ ዋላ ሓደ ሰብ ተሰዊኡ እምበር ዋላ ሓደ ይብሉኒ። ሕጂ እቶም ሓሙሽተ መን ሽሙ ዝወፁ እሶም እዮም ጠፊኦም ነይሮም። ጉልዒ። ንጉልዒ ገፆም ዝወረዱ። እሶም ብጀካ ንሶም እቶም ካልኦት ተኺሎም ናባና እዮም መፂኦም። እምባየ ከዓ ተሪፉ። ኣዝዩ ረዚን ታሪኽ ኢኻ ተዕልለና ዘለኻ ተጋዳላይ ውፉይ መብራህቱ ሚለ። ፈራርቆት ርግፅ ርግፅ ኢና ነብሎ ዘለና ጥራሕ። እወ፣ እቲ ሓበሬታ እውን ዝኣከል ትህቦም ኣለኻ። ብፍላይ እዚ ሓድሽ ወለዶ እቲ ታሪክ ክሕዞ ስለ ዘለዎ ብፅሙቕ ዝበለ ኣዝዩ ፅቡቕ ታሪክ ኢኻ ተዕልለና ዘለኻ። ካልእ? ሕጂ ብድሕሪኡ ኩላህና ስራሕ ምስ ተፀመድና ኢና። ሕጂ ኣየርፖርት በየናይ መንገዲ ሕጂ ከነጥቅዓ ንኽእል? ክልተ ግዜ ኢና ኣየርፖርት ጀሚርና። ሓደ ግዜ ብረት ንበዓል መን ሽሙ ኣደይብና፣ ንበዓል መርሓኖ ከባቢ፣ እቲ ዝባን ናይ ዓዲ ሃከፋ፣ ዝባን ናይ ዓዲ ቀሺ። ሓደ ግዜ ንዓፀናፍ ኣደይብና ንዓዲ ላምዛ ደብል፣ ኣብኡ ሕጂ ፉስቶ ጌርና ቀቢርና ኣብኡ ገዲፍናዮ። ሕጂ 86 ኣብ ሓዲአን፣ ሓዲአን ከዓ ኣብቲ 85 ኣብኡ ከዓ እታ ናይ 86 ብፍላይ እቲ ዝዓበየ ስርሒት ዝተገብረላ ንሳ እያ። ብደብዳብ ናይ ብላምዛ ዝኸደ እሱ ትኽ ኢሉ እዩ ናብኡ ኣትዩ። ከምዛ ናይ 84 ትዓቢ ንሳ? እወ፣ ብኣካል ደኣ እዮም ኣትዮም እቲ ስራሕ። እዚ ግን ብደብዳብ እዩ። እምበር 40 ነፈርቲ ተቓፂለን እዩ ድብል ትብኡ ነበረ። ኣብ ውሽጢ ነይርና ሓደ ሰብ ጌታቸው ድብሎ፣ ጌታቸው ይፅዋዕ ካልእ ስሙ። እሱ ስለ ዝነበርና ተስፎም። እቲ ሓበሬታ ንሱ እዩ ዘምፅኦ። መይቱ ዶ? ሰዊኡ ከይዱ። ቅድሚ 3 ዓመት፣ 2 ዓመት ገለ ገይሩ። እዚ ሕጂ እዚኣቶም ኣብዚ መስርሕ እዚ ኣዝዩ ከቢድ እዩ ነይሩ። እቲ ከቢድ ክብለካ ከለኹ ሕጂ ብባቕል ኣምፂእኻ ናብኡ ንኽተይቦ ቦምባታት ከቢድ ፃዕሪ። ሓደ ግዜ ምእታው ምስ ኣበና ናብኡ ኣብቲ ናይ ዓፀናፍ ጉድጓድ ናይ ወዲ ሓጎስ ነይሩ፣ ኣብኡ እቲናዮ ወፂና። ንፅባሒቱ ኣደይብናዮ ንዕኡ። ናበይ ደይብኩሞ? ናብኡ ድብለካ፣ ናብ ዓዲ ሃከፋ ዝባን። ሃከፋ። እታ ቦታ ብርግፅ ኣይፈልጣን እየ። ምኽንያቱ መን እዩ ዝፈልጣ? ወዲ በርሀን ኩሒልን ኣብኣ ነይሮም። እታ ዳሕረይቲ እያ። ወዲ በርሀ፣ እወ፣ እታ ሓንቲ። እታ 86 ዝነበረት ከዓ ሓንቲ በዓልና ኢና ንሱ ምስ ወዲ ሓይላይ እዩ። ወዲ ሓይላይ ምስ ካልኣይ ምስ ሃብቶም ተባህለ እዮም ገይሮሞ። እታ ሃብቶም ሕጂ ናይ ባሮ ሽዱሽተ እዩ። ኣብኣ ምስ ገበርናየን ሽዑ ወተሃደራት ኣበይ ኣውዒልናዮም? ኣብዛ ናይ ዓዲ ጎርባዕቲ። እንጀራ ማይ ካብኡ ሂብናዮም። ካብቶም ኣብኡ ደቂ እታ ዓዲ ዝዓጠቑ ከማን ገለ ርጋፅ ረኺቦም ምጥርጣር ኣምፂኦም ነይሮም። ግን ዝሕስዉ ንፀላኢ ኣዝዮም ደጥቅዑ ኣይኮኑን። እዋ። እምበር ርጋፅ ረኺቦም ነይሮም። ብዝኾነ ንምሸቱ ኸድና። እቲ ጥርጠራስ ኣዕዚዝዎ ማለት እዩ። እወ። ተኺልና ሽዑ ኣቲና ደብዳብ ኣካይዶም። ሕጂ ሓለዋ ሓያል እዩ፣ ሓያል እዩ ነይሩ። ከም ዝብለካ ዘለኹ ኣብ ነፍሲ ወከፍ ነቑጣ ሓለዋ ንገብረላ፣ ንዓፀናፍ ኣፀጊዕናላ ኢና፣ ንነዊሕ ዝባን ኣፀጊዕናላ ኢና። ኣነ ኣለኹ ከማን ምስኡ። እቶም ትኩሱ ግን እታ ናይ ላምዛ ቦታ ናብኣ ከይዶም ተኩሾም ስጋዕ ዝመፁና ንሕና ኣብኣ ፀኒሕና ተተሓሒዝና ወፂና። ኣበይ ቀቢርናዮ እቲ ብረትና? ኣፀገደ ኣንደር ነይሩ። ኣብቲ ኣንደር ሰሪሕና ኣብኡ እቲናዮ ምስ ወዲ ኣፀገደ ኣበይ ከባቢ ዘሎ እዩ? ኣፀገደ ናይ ጥቓ ጎርባዕቱ ኣሎ። ኣፀገደ ናይ እምቦይተ እዩ። እወ። ኣብዚ መስርሕ እዚ እኮ ዋላ ኣብ መነባብሮና ክትነግሮም ከለኻ እንዳ በዓል ማቴዎስ እሶም እዮም ንዓይ ብሓቂ ኣልዮምና ንብል። ኣቦይ ተወልደ መድህን ዝበሃል ነይሩ ምሳና። ዕብይ ደለ ሰብኣይ እዩ። ብዙሕ ከነንቀሳቕሶ ኣብ ከቢድ ኣይንደልን ኢና። ግን እንዳ ኣቦኻ ማቴዎስ ኣብኡ ናይ ብሓቂ ንዓና ኣብኡ ኢና ተኣሊና ኢና ንብል። ንዕለታዊ መነባብሮና ሲ እሶም እዮም ኣልዮምና። እቲ ነታጉ እቲ ብረት ዝብለካ ዘለኹ እውን ተኩሽና ናብኡ ምስ ገደፍናዮ ገለ ፀላኢ ኣውፅእዎ። ፀላኢ ክብለካ ከለኹ ሲ ኣራዊት እዮም ማለት እዩ። ሰብ ተትኸውን ሲ እንታይ ኢሉ ከፅንሓልካ? ኣቦይ ማቴዎስ ምስ ረአዮ ንወዱ ዋርድያ ገይሩ ኣብታ ዝነበረታ የእትዩ መሊሹ ነዲቕዋ። ቀቢርዋ። ቀቢርዋ። እቲዋ ኣንደር እዩ ነይሩ። ትም ኢሉ እዩ ዝኣቱ። ኣንደር እዩ። መንደቕ ጥራሕ ኢና ንነድቆ ነይርና። ልክዕ ኣሰር ጌርና ንነድቆ። ንኸይፍለጥ። እታ መእተዊ፣ እዋ። ኣብዚ ኩሉ ስርሒት ግን ተጋዳላይ 40 መብራህቱ ሚለ፣ ብዙሓት ሰባት ጠቒስካ ጸኒሕካ፣ ካብቶም ውፉያት ምሳኻ ላዕልን ታሕትን ዝብሉ ነበሩ ምሳኹም። እዋ። ንኣብነት፣ ሃብተጽዮን ተረሺኑ። ሃብተጽዮን ተረሺኑ እዩ። ገረህላሰ ተረሺኑ እዩ። ተረሺኑ። ገረህላሰ ስእሉ ከማን ኣብ ዓድና ብብረት፣ ብቡምባ ናይ ገለ ደቂ ዓድና ገይሮም ክንዓርቅ ክንብል ተሃሪሙ ተሰዊኡ። ሃለቃ እውን እዚ ኩሉ ስራሕ ዝሰርሕ ነይሩ። ኣብ መወዳእትኡ ሓሸምሸም ኣቢሎም እዮም። ሃለቃ ወይዘሮ ለተኺዳን ክሳብ ቤት ማእሰርቲ ኣትየን ኣትያ። ተሳቕያ ወፅያ። ካልኦት ከምኡ ዝኣመሰሉ ዝተረሸኑ ከ በዓል መን ወይ ኣብ መስርሕ ዝተሰውኡ ካብቶም ምሳኹም ነበሩ? እዚ ድብለካ ዘለኹ ወዲ ዓዲ ዳዕሮ ቃውሎስ እውን ከማን ምስ ግርማይ ዝነበረ ኣብኡ ተረሺኑ እዩ። እሱን ግርማይን እዩ። ጸላኢ ሒዝዎም፣ ጸላኢ ምስ ሓዞም ተረሺኖም እዮም ከኣ እሳቶም ክልቲኦም ኣብ 85። ካልእ ዝተረሽኑ እውን ኣለዉ። ኣነ እኳ ብዙሕ ኣይፈልጦም እየ። ተኪኤ ብርሃነ ከኣ ኣብ ውሽጢ ዓዱ ጸላኢ መጺኡ ካብኡ ካብቲ ገዝኡ ህድም ኢሉ ናብተን እኽሊ ነይሩ ናይ ማሸላ ገለመለ ኣብአን እትው ምሰለ ብጥይት ተባሃሪሞሞ ኣብኡ ሃሪምና ኣለና ሰብ እስኪ ረእይዎ ኪዱ ኢሎሞ ከይዶም ረእይዎ ወዲ ብርሃነ ኮይኑ። ሓፍቱ ኤልሳ እውን ኣብ ቤት ማእሰርቲ ሓቂቓ። ኤልሳ ንገዛ ርእሳ ኣብ ቤት ማእሰርቲ ሓቂቓ። ሕጂ እዚ ወደ ኩሒል ብዝያዳ ንዕኦም ብኣካል ረኽቦም ስለ ዝነበረ ኩሒል እዩ ዝፈልጦም። እዋ እምበር ኣብኡ ኣለዉ ምስ ኤልሳ ዝነበሩ። እዋ። እዋ። ሕጂ እዚ ስራሕ እዚ ሕጂ ከቢድ ስራሕ እዩ። እዚ ሰሪሕና ካልእ ኣብ እቲ ግዜ 87 ኣብ ውሽጢ ብሎኮ ኣጽንዑ ኢሉና ንዓይን ንወዲ ህድኣት ነዩ። RDF እዘን ናይ ሬድዮ ርክብ ንዓይን ንዑን እዩ ተዋሂቡና። ኣጋጣሚ ወዲ ህድኣት RDF ኣብ ገለ ክመጽእ ከሎ ምስ ወዲ ፍረዝጊ ዓጊተንኦ ኣብኡ ምስ ረኸብኦ ንሓደ ወታደር ለኪሙ ወዲቑ፣ ሒዝዋ ለኪምዋ ወዲቑ፣ ሒዘንኦ ንደቀምሓረ ከእትዋ ምስ ፈተና ተሃሪሙ ኣብታ መጽናዕቲ ኣይተሓወሰን። ኣነ ግን ነታ መጽናዕቲ ወዲኤያ። ክሳብ መፈጸምታ። ስጋዕ መወዳእታ። መወዳእታ ግን እንታይ ኢሉ እዮም ሕጂ? ስውዒ ኢሉ እዮም ኣብ 87 ክትውቃዕ ወዲ በርሀ እዩ ንዓይ ሂብኒ። ከመይ በጺሕካ ብለኒ። ንዓይ ኢኻ ሂብካኒ፣ ንዓይ ከኣ ንበይነይ ሕተተኒ ኢለ እየ ሽዑ። ሕጂ ምስ ሓተተኒ ንበይነይ ገይሩ ከምዚኣን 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 ገይረ ከምዚኣ እያ። ግን ዳግማይ ከኣ ሕጂ ጽንዕዋ እንድሕር ኢልካና እውን ክንከዳ ንኽእል ኢና ኢለ ከድና ምስ ወዲ ሓጎስ። ምስ ወዲ ሓጎስ ኮና ከኣ ኣጽኒዕና ብልክዕ እታ ቀደም ዝረእኽዋ ኣይወሰኸት ኣይነከየት ከምዚኣ እያ ኢልና ኣለና። ዳሕራይ ዝቐጸለ እዩ እሱ ሕጂ። እዋ፣ ራዳር እዩ እሱ ሕጂ፣ ራዳር መራኸቢ ኣብ ክልተ ቦታ እዩ ነይሩ። ሕጂ ክንወቅዕ ብዘይ ገለ ንኽእል ነገር ንኽእል ኢና ኢለዮ። ብኸቢድ ብረት? ኖ፣ ኖ፣ ብኣካል ኣቲኻዮ። ክንወፅእ ከለና ግን ኢለዮ፣ ክንወፅእ ኣይንኽእልን ኢና። ዶሽካ ከምዚ ገይሩ ተፃዊድወን እዩ ምስአን። እታ ርእሲ እየን። ነታ ሓንቲ ብፍላይ እታ መገዲ መርሓኖ እዛ ሕጂ መእተዊ ኮይና ዘላ፣ እሳ ከም ስርዓት ረሻሽ ምስኣ ኣብኡ ተኸታተል፣ ዶሽካ ኩን ረሻሽ ምስኣ ከምዚኣ ኢሉ እዩ ዘሎ። ናይ ጸላኢ። ናይ ጸላኢ። ሕጂ እዚ ከሎ ንስኻ ንዓ ሃሪምካያ ክትወጽእ ከለኻ በታ ጎልጎል ንመርሓኖ ገጽካ ጎልጎል እያ። ሕጂ ስማዕ ኢለዮ ንወዲ ኤረ፣ እዚ ክንሃርም ዋላ ሓንቲ ጸገም የብልና ኢለ። ንኽንወጽእ ከለና ግን ቁሩብ የጠራጥረኒ ኢለዮ። ምኽንያቱ ረሻሽ ይኹን ዶሽካ ኣብኡ ስለ ዘለዎ፣ ትኽ ኢሉ ኸዓ ናባና ስለ ዝሃርም፣ ሕጂ ኣብኡ ክንተርፍ ኢና። ስለዚ ኣነ ከም ሓሳብ ብሸነኽ ጸሎት ድሕሪ ተፈንጠርያ ኣቲኻ ነታ ኣብኡ ደላ ምህራም ድሓሸት እዩ። ክልተ እየን ነይረን ዝብለካ ዘለኹ፣ ሓንቲ ካብ መገዲ ደቀምሓረ ነይራ። እዋ። እሱ ምስ ራዳራ ገለመለ እያ። ከምዘን 121 ንብለን ነበርና ቀደም፣ ከምአን እቲ ርእሳን ገለመለ እያ። 21። ጣልያን ንሳ። 21 ትመስል እያ። ሕጂ እምበኣር ናይ ደቂ ጸሎት ኣለዉ በዓል ጎይቶም፣ እሶም ተተሓሒዝኩም ኪዱ እሞ፣ ደሓን ንስኻ ዓዲ ቀሺ ጽንሓዮም፣ ንሳቶም ግን ነቲ ቦታ ስለ ዝፈልጥዎ ክኸድዎም ኢሉኒ። ነነይቲ ስርሒት ንምፍጻም እያ እዚኣ? ነታ ስርሒት ነዛ ናይ RDF 87። ናይ 87 እዩ እዚ። እወ፣ ናይ 87። ነዛ ስርሒት እዚኣ ኸዓ ፈጺምና ክስራሕ ትኽእል እያ ኢሎም መደምደምታ ሂቦም፣ ብኣ መስለኹ ስለ ዝረኸቡ ክስራሕ ኣለዋ ተባሂሉ መመደብና ተዋሂብና። ሕጂ ጎይትኦም ምስ ካልኣዩ ሒዝዎም ውሽጢ ኣትዩ ነቶም ዝሰርሑ ጸሎት ሓዲሮም ኣለዎ። ናቱ ቦታ ኣለዎ። ደሓን ጸሎት ተልኩኻ ቦታ ኣለዎ። እዋ። ኣብኡ ኣሕዲርዎም። እታ ካብኡ ካርሙ ገሌና ኸዓ ኣብዚ ናይ ዓዲ ቀሺ ተሪፍና ንዕኦም ንከታተል። ከምዚ ጌርና ተሃሪማ ብሰላም ንገዛና ተመሊስና። ውጽኢታ ከመይ ኮነት እዚኣ? ብዘይ ዓወት ብዓወት። ተሃሪማ? ተሃሪማ። እቲ ራዳር ብምሉኡ ሃሪሞሞ ዓወት ብዓወት። ሰብ ብምእታው ድዩ ዋላ ብኸቢድ ብረት? ግልጺ ክኸውን። ኣቲኻ። ኣቲኻ ብኣርበጅን ብስታይን እዩ። እዚኣ ግን ኣብ ታሪኽ ብዙሕ ኣይትጥቀስን እያ ሚለ። ኩዒላ ኣይኣተዋን። ኣነ ኣትየያ። እዚኣ። ጎይትኦም እኳ ኣትይዋ እዩ። ጎይትኦም ክጠቕሰልካ ክእል። ኣብታ መወዳእታ መደምደምታ ጎይትኦም እዩ ኣትይዋ። ከምዚ ዝብለካ ዘለኹ ቦትኡ ስለ ዝኾነት ብኣ እንተተገብረ ትሓይሽ ስለ ዝበልኩ ብኣ ኣትዮም ንዓ ወዲኦማ። ኣብዚኣ ኣብ ዘረባኻ ሚለ፣ ኣብ ቀዳማይ ስርሒት 84 ንጸላኢ ኣሰንባሪ ስርሒት ፈጺምኩምሉ። ድሕሪኡ ሓለዋታቱ ከጽዕቕ ኣይከኣለን። ከመይ ጌርኩም ካልኣይ ተኽእሎ ፈጢርኩም ከምዚ ዓይነት ስርሒት ክትሰርሑ ክኢልኩም? ብሕጽር ዝበለ። እወ። ዋላ ሓለዋ እሃሉ፣ እንታይ ኢና ንሕና ንገብር? እቲ ውሑድ ሓይሊ እንድሕር ኮይኑ፣ ኩሉ ግዜ የዕውተካ እዩ። ኣብ ክልና እታ ማዕስከር ከኣኒ ልክዕ ሓለዋ ኢና ንገድፍ። እወ። ኣብዚ እንድሕር ኢለ ኣብዚ ጽርግያ እዛ ማዕስከር በዚኣ ክንሓልፍ እንድሕር ኮና፣ ልክዕ ኣብዚኣ ተጸጊዖም ዝተርፉ ኣለውና። ኣብ ነፍሲ ወከፍ ኣብኣ ተጸጊዖም ጸኒሖም፣ እንተ ደኣ ከም ገለ ኮይና ብላዕሊ ንሕና ክንቅይር ንኽእል ኢና መንገዲ። ኩሉ እቲ መንገዲ ደቂቕ ኢና ኣጽኒዕናዮ። ካልኣይ ግዜ ማለት እዩ። እቲ መንገዲ ክንወፅእ፣ ንመውፅእ ናህናሲ ብደቂቕ ኢና ንፈልጦ። ክንደይ ሰባት ኣጥቂዖም ኣብዚኣ ውሽጢ ኣትዮም? ኣውፂኦም ሓንቲ ጋንታ ናይ ኪዳነ፣ ኪዳነ ዝበሃል ናቱ ጋንታ እያ። ናይ ቴድሮስ ከዓ ሓይለ። ንሳ። ንሳ። ተጋዳላይ ውፉይ መብራህቱ ሚለ፣ ብዙሕ ንወለዶታት ዝተርፍ ታሪኽ ተዕለና ዘለኻ። ኣብ ኣጋ መወዳእታ ናይ ዕላልና ግን ኣብ ምጥቕላል ምስዚ ረዚን ታሪኽ ክትገልጾ ዝጸናሕካ እንታይ መልእኽቲ ብምትሕልላፍ ዛዝመልና? መቐጸልቱ ክህልወና ስለ ዝኾነ ኣብ ቀጻሊ። ጽቡቕ። ሕጂ እንታይ ኣነ ክብል ደልየ መስለካ? ሓደ፣ እዚ ሕጂ ንዛረቦ ዘለና ስውኣትና ብቕንጣብ ኢና ንሕና ሕልፍ ሕልፍ ኢልና ጠቒስናዮም ዘለና እምበር፣ ስውኣትና ብጭቡጥ ተንቲንና ኣይነገርናሎምን ዘለና። ካልኣይ፣ ህዝባዊ ግንባር ከም ሓቂ እዚ ኩሉ ዘይሕለል ቃልሲ ዘሕለፈት፣ ነቲ ሓድሽ ወለዶ መምሃሪ ማእታን ክኸውን፣ እዚ ደምጻኹሞ ከማን ኣነ ናይ ብሓቂ ጽቡቕ እየ ተሓጒሰ። ምኽንያቱ ነዚ መንእሰይ ወለዶ እዚ ከም ተሓልፈ ክፈልጡ ኣለዎ። ኣበይ ንሓድር ነርና? ኣብ በዓቲ ንሓድር ነርና። ኣብ ጎለጉል ንሓድር ነርና። ምስ ዝብኢ ኢና ንሓድር፣ ዝብኢ ነበረን ሽዑ። ግን እዚ ኣነ ናይ ብሓቂ ክብሎ ዝደሊ ኣውራ፣ ኣውራ፣ ኣውራ ስውኣትና ክዝከሩ ኣለዎም። ከም በዓል ወዲ ብርሃነ ብመሰረቱ ኣይርከቡን እዮም ጽባሕ። በዓል ወዲ ብርሃነ ሲ ሰለስተ ኣንደርግራውንድ እዩ ነይርዎም ኣብ ዓተመናስ። ካብዚ ሰለስተ ዋላ ሓደ ዝጠቐሶ ሰብ የለን፣ ናይ ነብሱ እንተደይ ኮይኑ። ንበዓል ወዲ ብርሃነ ዝጠቅስ ብዙሕ ኣይተረኸበን። ወዲ ብርሃነ ምስ ሓብቱ ክስዋእ ከሎ ክንደይ ከ ንብረት ጠፊእዋ እዩ ናይ ሓብቱ። ንሱ ኸ ካብ ጅቡኡ፣ ካብ ድሓሮሶ እንዳበላዕና፣ ካብ ድሓሮሶ እንዳሰተና ኢና ንኸይድ ነርና። ከም ካልእ ኣብ ውሽጢ ጎርባዓቲ ንዓን ምስ ዳሕራይ ነጠቓልላ፣ ወዲ ህዳድ ክማላእ እዩ ዝግብኦ። ካብ ውሽጢ ጸላኢ ፈንጢሰ ዝወጻእኩሉ ኣሎ። ባዕልኻ ሚለ? ባዕለይ። ሕጂ ፈንጢሰ ክወጽእ ከለኹ ግን ካልእ ወዲ ሓጎስ ዓይኑ ከተንክሮ መጺእካ ድሕር ደይብል ብጻይ እዩ ነይሩና። ፍረዝጊ ሓጎስ ማለት እዩ? ወዲ ሓጎስ ዓጸናፍ። እዋ። ሃይለ ሚካኤል ሓጎስ እዩ ዝበሃል እሱ። እዚ ሰብ እዚ ዓይኑ ከተንክሮ መጺእካ ድሕር ደይብል እዩ። እቲ ዝወረዳ ኣምሓራ ግን ምስ ወዲ ሓጎስ ኣለኹ። ወዲ ሓጎስ ቦይኑ እዩ ፈጺምዎ ነቲ ቅትለት። ናይ ኣምሓራይ። ናይ ኣምሓራይ። ክትፍትሾ ምስ መጸት፣ ናበይ ደሊኻ ኢላቶ። ኣነ ናብዛ ዓዲ እየ ናብ መርሃኖ። ጥምቀት ኣሎ ናይ ሓብተይ እዋ። እቶም ብዴት ትመስላለ። ቅጽል ትብሎ። እሺ ኢልዋ ተበጊሶም፣ ኣውጽእ ቢል በዛ ሽጉጥ ጣዕ ጣዕ ቢልዋ። ሃርባ። እዚ ጅግና፣ ናይ ጅግና ጀጋኑ። ጸላኢ ኣለዉ ብኹሉ ጎነታቱ። ዕጅብ ኣይበሎን፣ ሃዲሙ። ንብምሉኡ እቲ ከባቢ ኸዓ፣ እቲ ኣነ ተሓቢኤሉ ነይረ ዝብለካ ዘሎ ኩሒል፣ ሽዑ እዩ ኣነ ዓጸናፍ ኣለኹ። ወዲ ሓጎስ ምሳይ ኣሎ። ሽዑ ጸንጢቕና ምልሻ ረኺበናና፣ ግን ኣብቲ ዳሕራይ መጠቓለሊ ኮነካ ደሓን። እዚ እምበር ብዙሕ ታሪኻት እዩ ዘለና። ጽርግያ ኣለና፣ ጽርግያ ባጽዕ። ሕራይ ተጋዳላይ ውፉይ መብራህቱ ሚለ፣ ኣብ ምዝዛምና ምውዳእና ኢና ዘለና። ሓድሽ ወለዶ ኤርትራ ካብዚ ኩሉ ክትጠቕሶ ዝጸናሕካ ረዚን ታሪኽ እንታይ እዩ ክመሃር? ኣብዚ ወለዶ እዚ ነዚ ኣስተውዒሉ ዝርኢ ውሑድ እዮም ዘለውና፣ ውሑዳት። ወለዶም ግን እንታይ ከም ዝሓለፉ ካብ ወለዶ ተመርኩሾም ወይ ካብዚ ንሕና ንብሎ ዘለና ብዛዕባ ሃገሮም ኣጽኒዖም ክሕዙ፣ ንሃገሮም ክቃለሱላ፣ ኣብ ዝብጻሕ ከብጽሕዋ ሓደራ እብል። ኣዚና፣ ኣዚና ኢና ነመስግነካ። ነቲ ኩሉ ሕሉፍ ታሪኽካ፣ ንኩሉ ዘጋጠመካ ግዝያዊ ሕማማት እውን ተጻዊርካ ኢኻ እዚ ቃለ መጠይቕ ትህበና ዘለኻ። ግዜ እውን ነዊሕ እዩ። ድሕሪ ናጽነት ጥራይ እውን 34፣ መበል 35 ዓመት ንረግጽ ኣለና። እዚ ናይ ድሕሪ ናጽነት ጉዕዞ፣ ኣብኡ እውን እዚ ኦፐሬሽን ተኸታተልትና ከም ትከታተልዎ ዘለኹም እውን ብዙሕ ነገራት ጸይሩ ኣብ ህይወት፣ እዚ ካንሰር ብልዎ ሓደ ሓደ ግዜ፣ ሓደ ሓደ ግዜ ኸዓ ደሓን እዩ ይብልዎ። ብዝኾነ ግን ስጋዕ ሽወደን በጺሐ ነይረ። ኢድካ ሃብ ኢሎምኒ። ሞት ተኾነ ነዞም ብጾተይ እዚኦም ኣሕሊፈ ኢደይ ክህብ ኣይደልን እየ ኢለዮም። እሙት ኣብ ገዛይ ጥራሕ ንገዛይ ውሰዱኒ ኢለዮም። ናይ ሓቂ እየ እነግረካ ኣለኹ። ተመሊስ ከደናግሩኻ ሓሲቦም ነይሮም። እወ፣ ኢድካ ሃብ ኢሎምኒ። ኢድካ ሃብ ብዛዕባ እዚ ክትሕከም። እዚ እውን ኣብ ካልኣይ ክፋል ክትቅጽለሉ ኢኻ። ተጋዳላይ መብራህቱ ሚለ ደጊምና ነመስግን። ተኸታተልትና፣ እዝን ወዲ ከምዝን ርዝነት ዝሓቆፈ እዩ ታሪኽ ኤርትራና ኣብ ትሕቲ ዝኾነ ይኹን ኩነት። እቲ ታሪኽ ረዚን እዩ። ናጽነት ጥራይ እውን ከምዚ ቀዲመ ዝጠቐስኮ 35 ዓመት ኮይኑ ኣሎ። እዚ ክጠቕሶ ዝጸንሐ ስርሒት እውን ቅድሚኡ ዓሰርተታት ዓመታት ካብ 84፣ እቲ ዳሕራይ እውን 87 ዝቐጸለ እዩ። ኣብቲ እዋንቲ ከምቲ ብተደጋጋሚ ዝግለጽ ዝነበረ፣ ኣብ 80ታት ዝነበረ ማለት እዩ ጥቕሲ፣ ናይ ሕጂ ጀነራል ስብሓት ኤፍሬም እንታይ ዝብል ነይሩ ምስዛ ስርሒት ናይ ኮማንዶና? ንጭሩ ካብ ብቐትሪ ክትሕዛ ለይቲ ኣብ ሰፈራ ከይድካ ክትሕዛ ይቐልል እሞ፣ እዘን ህዝባዊ ሰራዊትና ዘግ ዘብላ ዘለዋ እናደብደባ ኣብ ፈቐዶ ኩርናዓት ናይ ሳሕል ኣብ ቦትኦን ከይድና ከነቃጽለን ኣለና ዝብል መምርሒ ዘሕልፍ ነይሩ ኣብቲ እዋን። ከምኡ ኸኣ ኮይኑ። ኣብ 84 ተኣምር ተፈጺሙ፣ 33 ነፈርቲ ኲናት ጸላኢ ናብ ሓሙኽሽቲ ተቐይረን። ሕጂ ዘቐልቀላ ታሪኽ እውን ተጋዳላይ ውፉይ መብራህቱ ሚለ ኣብ 87 86 እውን ብነዊሕ ብረት 40 ዝኾና ነፈርቲ ጸላኢ እውን ተሃሪመን እየን እብለና ኣሎ። እዚኣ እውን ከመይ እያ ኣብ ዝቕጽል ካልኣይ ክፋል ከጣልለናን ዝርዝር ታሪኽ ክሕብረናን እዩ ሚለ። ኩልኹም ዝበዛሕኩም ተኸታተልትና ትፈልጥዋ እታ ናይ 33 ነፈርቲ ናብ ሓሙኽሽቲ ተቐየራ እየን። እዘን 40 ከ ደኣ ስለምንታይ ክሳብ ሕጂ ብዙሕ ኣይተወዓወዓን? ካባይ ጀሚርካ እዚአን ብዙሕ ኣይፈልጠን ኣይነበርኩን። ሚለ ከመይ እዚኣተን ኣብ ካልኣይ ክፋል ብዝርዝር ንተኸታተልትና ሒዝካሎም ክትመጽእ ኢኻ። እሞ እዚ ኢለ ተኸታተልቲ ኤርትርያን ሜድያ ኔትወርክ ኣብ ቀረባ መጻኢ ብዛዕባ እዚን ምስኡ ዝኸይድ ታሪኽ፣ ሰፊሕ ታሪኽ ናይ ውፉይ ተጋዳላይ መብራህቱ ሚለን ሒዝናልኩም ክንመጽእ ኢና። ተጸበዩና። ንሕጂ ግን ሰዓትና ስለ ዝኸደ በዚ ክንዛዝም። ምሳኻትኩም ዝጸናሕና ብቐጥታ ኣብዚ መደብ ብምድላውን ብምቕራብን ዮናስ ኣብርሃም ገርኣልፋ፣ ምስ ሰኣልቲ እዚ መደብ ፊት ንፊተይ ዘሎ ሚኪኤል ኪዳነ፣ ከምኡ ድማ ብየማነይ ጎኒ ዘሎ ካልኣይ ሰኣላይና ሳሙኤል የማነ ወዲ ሙኒና። ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነፍቅረኩም። ነዚ ትሕዝቶ ናብ ኩሉ ንኽባጻሕ ሕጂ እውን ሸር፣ ላይክ፣ ሳብስክራይብ ምባል ኣይትረስዑ። ኣብ ዘዘለናዮ ክሳብ ብኻልኣይ ክፋል ምስ መብራህቱ ሚለ ንራኸብ። ሰላም ሰፎነ ቐነ ንኹልና። ኤርትራና ወትሪ ግዜ ንቕድሚት ትመርሽ። ዓወት ንሓፋሽ። ድንቂ ጎሚዳ ሓወይ ኣኽሊለይ ሽልማተይ ጸባ ናስተኻኒ ረኸብካያ ልበይ።